ሰላም ዓቢ ገረብ ሰላም። 88.1 ድምፂ ኤርትራ። ናይ Eritrean Relief and Development Association ፕሮጀክት ማናጀር ኣቶ ካሕሳይ ይሕደጎ፣ እቲ ናይ ሰለስተ ወርሒ ጉዕዞ ኣብ ሰሜን ኣሜሪካ ሓገዝ ካብ ኣሕዋቱን ደቂ ዓዱን ንምሕታት ክርተት ዝበሎ፣ እነሆ ሕጂ ኣብ ኣሜሪካ ሎሚ ንኒውዮርክ ካብኡ ንዋሽንግተን ብምብጻሕ መደቡ ክዓጹ እዩ። ካብኡ ቀጺሉ ንኤውሮጳ ክኸይድ እዩ። ኣቶ ካሕሳይ ይሕደጎ በቲ ኣብ ኣሜሪካ ዝተገብረሉ ናይ ኣቀባብላን ናይ ገንዘብ ሓገዝን ንኹሎም ኤርትራውያን ኮሚኒቲ ከመስግን እንከሎ፣ ከምኡውን ኤርትራዊ ምዃነይ ይሕበነኒ ይብል። ኤርትራውያን ንኣሕዋቶም ንድሕሪት ገዲፎም ከም ዘይስጉሙ ፈሊጠ። የቐንየለይ፣ የቐንየለይ ይብል። እቲ ፕሮጀክት ግን ብናይ ናን ፕሮፊት ኦርጋናይዜሽን ተመዝጊቡ ኣብ ሲያትል $1 a day ብዝብል ኣገባብ ክቕጽል ምዃኑ ይሕብር። ኣብዚ ናይ ኣቶ ካሕሳይ ዘረባ ንመን የዘክረኒ መስለኩም? ብርሃነ ወዲ ባሊላ፣ Eritrean never be alone ብዝብል። ቀጺልና፣ African Canadian Cuisine, Ali Spice at 100 Highfield Park in Dartmouth, Nova Scotia. All kind of West and Eastern Ethiopian African cuisine. Takeout is available. Call 902-453-2547. Congratulations, Ali ሓወይ. You might also try different and Eritrean pizza. Continually ዝመጽእ ዘሎ ሰንበት በዓል ነጻነት ስለ ነኽብር ኣብዚ ኣብ ሃሊፋክስ ሾው ኣይክህልወናን እዩ። ካብኡ እውን ቀጺልና ንዝመጽእ ዘሎ 23፣ 24 ከኣ ኣብ ዋሽንግተን ስለ ንኸይድ፣ ሾው ተቐጻጻሊ ንክልተ ሰሙን ዝኸውን ኣይክህልወናን እዩ። 88.1 ድምፂ ኤርትራ፣ ሃሊፋክስ፣ ካናዳ። ካሕሳይ፣ ኣሜን፣ ዮሃንስ ጸጋይ፣ ትሰምዓኒ እንተሊኻ፣ there are difficulties of recording this, so ሬኮርድ ምግባር ናባኻ ከገድፎ እየ። ጨናፍሩ ኣዕዋፍ ዝሓቖፈ፣ በቲ ጉንዱ ሓፋሽ ዝደገፈ፣ ዝደገፈ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ፣ ምስ መኻብር ሃገር ዝወረዶ። The recording has started. ክቡራን ሰማዕቲ፣ ደሓን ዶ ቀኒኹም? ናይ ሎሚ ምሸት ኣጋይሽና ኣቶ ሰንጋል ገብረትንሳኤ ክኸውን ከሎ፣ ወልደትንሳኤ ክኸውን ከሎ፣ ሙሶ ኸኣ ዶክተር ሳልሕ ኑር ይቐርብ። እዞም ክልተ ኣሕዋት ቅድሚ ሕጂ ብዛዕባ ትሕዝቶ ናይ ደንቨር ማኒፌስቶ ክገልጹ ስፍሕ ዝበለ ትምህርታዊ ዝኾነ መደብ ሒዞም ቀሪቦም ነይሮም። ሎሚ ኸኣ መመላእታ ጸብጻብ ናይ መጽናዕቶም ኣብ ምንታይ ከም ዝበጽሑ ክሕብሩና እዮም። ኣቶ ሰንጋል ወልደትንሳኤ፣ ዶክተር ሳልሕ ኑር፣ ዕድሜና ኣኽቢርኩም ምምጻእኩም ምስጋና የቕርብ። ንሰማማዕ ዶ ኣለና? እወ፣ ይቐንየልና፣ ይቐንየልና፣ ይቐንየልና። የቐንየልና ነዚ ዕድመ ጌርካ ናብ ሰማዕቲ ክንቀርብ ዘፍቀድካልና። ክቡራት ሰማዕቲ ከኣ ብምልእኩም ነዚ መደብ እዚ ክትሳተፉ ንዓና ኣኽቢርኩም ትሰምዑና ስለ ዘለኹም ከኣ ዕዙዝ ሰላምታና ነቕርብ። Thank you። እምበኣር ክቡራን ኣሕዋት፣ ኣብ ዝተፈላለየ ግዜን ቦታን መጽናዕትኹም ኣብ ህዝቢ ኣቕሪብኩም ነይርኩም። ድሕሪ ምሳና ምዝርራብኩም ክሳብ ሎሚ ኣብ ምንታይ ከም ዝበጻሕኩም ንሰማዕትና ዶ መካፈልኩሞም? ሴንጋል። ጽቡቕ። ድምፅኻ ትሑት እዩ ዘሎ ግን ሴንጋል። ዝሓለፈ ግዜ፣ ኣቤት? ድምፅኻ ብጣዕሚ ትሑት ኣሎ። ካብቲ ማይክ ርሒቕካ ኣለኻ፣ ዋላ እቶም ሬከርድ ዝገብሩኻ ዓዲ እንግሊዝ እውን ይስማዕ የለን ይብሉኻ ኣለዉ። ሕጂ ኸ ስማዕ ዘለኹ? It's the same. ሕጂ ወይ እንደገና ተመሊሰ ክኣቱ? ኖ፣ ተመሊስካ ንኽትኣቱ ኩልኹም ክትወፁ ኣለኩም፣ ምኽንያቱ ሓይለ ኣብ ስለ ዘእትወኩም። ኣሚን ካብ መጀመሪ ሲ በቲ ጽቡቕ ድምፂ ማይክ ዘለዎ ወይ ገለ ክንቀራረብ እዩ ነይሩና። ሓይለ ኣብ። ሕጂ ስማዕ ኣለኹ፣ ስማዕ ኣለኹ ጽቡቕ። ስማዕ ኣለኻን። ቮሊዩም ክትውስኸሉ ትኽእል ዲኻ? ቮሊዩም ናይ መወዳእታ እያ ዘለና። ስለዚ ካልእ ቴሌፎን ኣለካ ማለት ድዩ? ናይ መወዳእታ እያ ዘላ። ሕጂ ወፂአ ክኣቱ ትብል ዘለኻ ካልእ ቴሌፎን ኣለካ ድዩ? ወይስ ንሳ እያ? በዚኣ ቴሌፎን፣ በዚኣ ክኣቱ እየ ዝኽእል፣ እንደገና ወፂአ ብናይ ገዛ ፈትን በሎ። ኖ፣ ኖ፣ ደሓን እምበኣር፣ ብኣ ንቐጽል፣ ንግደፎ ደሓን። ኤኒወይ፣ እታ ሕቶይ ተረዲኣትካ እንተ ደኣ ኮይና ወይስ ክደግመልካ? ኖ፣ እታ ሕቶኻ ንዓይ፣ ሰምዓካ ኣለኹ፣ ኣነ ብንጹር ሰምዓካ ኣለኹ። ኦኬ። ንስኻትኩም ኢኹም ክትሰምዑኒ ዘይከኣልኩም ማለት እዩ እምበር፣ ኣነ ሰምዓኩም ኣለኹ። ትሑት ኣሎ እምበር እኮ ንሰምዓካ ኣለና። ናይ ምትሓት ጥራይ እዩ። ቀጽል እምበኣር። ጽቡቕ፣ እሞ፣ ነታ ሕቶኻ፣ ብቐጥታ ናብኣ ንኽኣቱ ግዜ መታን ክቑጥብ፣ ልክዕ እዩ። ንሕና መጀመርታ እዞም፣ ዕላማና፣ ቀንዲ ዕላማ ምግላጽ፣ ምዝኽኻር የድሊ። ከም መእተዊ ገይረ ክገብሮ ዝደሊ እንታይ እዩ? ኣብ ደንቨር፣ ዓውደ ዘተ ኣካይድና ነርና። እታ ናይ ደንቨር ማኒፌስቶ ዝበሃል ኣውፂናያ። እቲ ክንጅምሮ ክንደሊ ከለና፣ ዕላማና እንታይ ነይሩ? ሃገራዊ ስኒት ምፍጣር እዩ። ኣብ ደንበ ተቃውሞ ሃገራዊ ስኒት በኺሩ ኣሎ። ስለዚ እቲ ቀንዲ ዕላማ ሓድነት ኤሪትራውያን ከነረጋግጽ፣ ሓቢርና ምስራሕ ከነተባብዕ፣ እቲ ቀንድን ቅድሚ ኩሉን ክማላእ ዘለዎ ሃገራዊ ስኒት፣ በኺሩ ዘሎ ሃገራዊ ስኒት፣ ምርግጋጽ እዩ ካብ ዝብል ኢና ተበጊስና። ስለዚ እታ ቀዳመይቲ ዝገበርናያ እንታይ እያ? ሃገራዊ ስኒት ክትብል ክትደሊ ከለኻ ከተረጋግጻ ዘለካ ሓቂ እንታይ እያ? እዚ ደንበ ተቃውሞ ኣለኹ ዝብል ኩሉ፣ እሞ ተፈላለዩ በበይኑ ዝሰርሕ እንተ ደኣ ኣሎ ኮይኑ፣ ኣብ ሓደ ተመሳሳሊ ዕላማ ኣሎ ድዩ ዋላ የለን ዝብል ከተነጽር ይግባእ ነይሩ። ስለዚ እታ ቀዳመይቲ ዝገበርናያ፣ እታ ብደንቨር ማኒፌስቶ እንዳተባህለት ትግለጽ፣ ነዚ ሓቂ እዚ ንምንጻር እያ ነይራ። ስለዚ ዕላማታትና፣ ናይ ቃልሲ ዕላማታትና እንታይ ክኾኑ ኣለዎም? ዕላማታትና ዋላ እንተዘይበልና፣ ናይ ቃልሲ መትከልና እንታይ ክኾኑ ኣለዎም? ዝኾነ ቃልሲ መትከል ክህልዎ ክኽእል ኣለዎ። ንመትከል ኢኻ ትቃለስ። ስለዚ ደንበ ተቃውሞ ኣለኹ ዝብል ተበታቲኑ እንተ ደኣ ኣሎ ኮይኑ፣ ዕላምኡ ከ ሓደ እዩ። ኣብ ሓደ ዕላማ ዘሎ የለን። ንዑ ከነረጋግጽ ኢልና ፈቲሽና፣ ኣብ መወዳእታ እቲ ዘካየድናዮ ከ እንታይ እዩ ነይሩ? እቲ ኣገባብ፣ እዚ እቲ ቀንዲ መበገሲና እዩ፣ ሃገራዊ ስኒት። ስለዚ እቲ መስርሕ ከ እንታይ ክኸውን ክኽእል ኣለዎ? ኣነ ይፈልጠልካ ዝብል ኣካይዳ ንዝሓለፈ 70 ዓመት ኣብ ዘመናዊ ፖለቲካዊ ባህሊ ኣብ ኤርትራ ካብ ዝተኣታቶ ጀሚሩ፣ ኣነ ይፈልጠልካ፣ ህዝቢ ከኣ ሰዓቢ ኢኻ፣ ተጎታቲ ኢኻ ዝብል ኣተሓሳስባ ነጊሱ ስለ ዝነበረ፣ ኩሉ ንገብሮም ቃልስታት፣ ኩሉ ንገብሮ ጻዕርታት፣ ኣብ መወዳእትኡ ፍረ ከይረኸበ ጥራሕ እዩ ክኸሽፍ ጸኒሑ። ስለዚ ነዚ ከኣ ክእረም ክኽእል ኣለዎ። ነዚ ንኽእረም እንታይ ኢልና ብሓባር ኮይንና እንተዘቲና ጥራሕ ኢና፣ ኩልና ወሰንቲ ክንከውን ክንክእል ኣለና። ወሳኒ ዝበሃል የለን። እቲ ኮፍ ኢሉ ዝውስን ኣካል ንኩሉ ነገር ብሓባር ኮይኑ ክሰርሕ ክኽእል ኣለዎ ንዝብል ኣመት ሒዝና። ስለዚ፣ ወዲ ከበሳን ወዲ ቆላን፣ ክርስትያንን ኣስላምን፣ ወዲ ተባዕታይን ጓል ኣንስተይትን፣ ካብ ዝተፈላለየ ፖለቲካዊ ሰልፍታት ዘለዉ ውድባትን ኣጀንዳ ከይሓዙ ኣብ ጠረጴዛ ጥራሕ መፂኦም ንሃገራዊ ስኒት ኮፍ ኢሎም ብሓባር ክዝትዩ ክኽእሉ ኣለዎም። ስለዚ፣ መራሕን ተመራሕን ዘይብሉ ኩሉ ዋና ኮይኑ ዝሳተፎ ኣገባብ ቃልሲ ከዓኒ ቀይስና። ሕጂ እዚአን ክልቲአን እየን። ንሃገራዊ ስኒት ኢና ከም ቀንዲ ዕላማና ጌርና ወሲድናዮ። እቲ ኣገባብ ዝተኸተልናዮ ከዓኒ ኣነ ይፈልጠልካ፣ ኣነ ዝበልኩኻ ጥራሕ ግበር፣ ዝብል ዘይኮነሲ ኣጀንዳ ዘይብሉ፣ ኣጀንዳኡ ሃገራዊ ቲም ጥራሕ ሒዙ መፂኡ፣ ወናንን ቀላስን ዘይብሉ ብሓባር ኮይንካ ኩልኻ ትሰርሓሉ መዳይ ጌርና ፈጢርና። እታ ቀዳመይቲ ዘነፀርናያ እንታይ እያ? ናይ ቃልሲ ዕላማታትና እንታይ ክኾኑ ኣለዎም? ኣብዚ ፍልልይ ኣለና። ስለዚ እታ ማኒፌስቶ ኣውፂእናያ። ፍልልይ ዝበሃል ከምዘየለ ኣብ ደንበ ተቃውሞ ኣረጋጊፅና። እንታይ ደኣ ኮይንና ደኣ ክንፈላለ ፀኒሕና ንዝብል ሕቶ ባዕሉ ኣብኡ ከሎ ይምልሸልካ። እንታይ እዩ? ሕማቓት ኮይንና ክንፈላለ ስለ ዝደለና ወይ ውልቃዊ ረብሓናን ስስዕትን ዘበገሶ ዘየድሊ ምፍልላይ ፈጢርና ክንቃለስ ክንስጉም ከም ዝፀናሕና ጥራሕ እዩ። ስለዚ እዚኣ እታ ቀዳመይቲ ዘነፀርናያ ኢና። እምበኣር እቶም ክንፀሩ ኣለዎም ናይ ቃልሲ ብሓባር ኮይንና ክንሰርሕ፣ ናይ ሓባር ስራሕ ክንዓምም እንተ ደኣ ኮይንና ናይ ቃልሲ መትከላትና ክንፀሩ ኣለዎም ኢልና ኣነፂርናዮም። ኩሉ ከዓ ተሰማሚዑ ኣሎ። በዚ ወሲና። ብድሕሪኡ ዝኾነ ቃልሲ ኢልካ ክትገልፆ እንተ ደኣ ኮይንካ፣ ተዓዊቱ ትብሎ ሓደ ቃልሲ ንፁር ዕላማን ራእን ምስ ዝህልዎ ጥራሕ እዩ። ስለዚ ንፁር ዕላማን ራእን ዘይወነነ ቃልሲ በብእዋኑ ብዘጋጥሞ ማዕበልን ህቦብላን እናተደፍዐ፣ ነቲ ቅኑዕ መስመሩ እናሰሓተ፣ ንቁልቁል እናንሰራሰፈ ናብ ህጉም እዩ ዝኽተል ዝብል መሪሕ ሓሳብ ኢና ተኸቲልና። ስለዚ ዝመፀ ማዕበልን ህቦብላን ከይጋፋዕ እቲ ሒዝናዮ ዘለና ቃልሲ፣ እቲ ቅኑዕ መስመሩ ከይሰሓተ ክሳዕ መጨረሻ ሸቶኡ ንክበፅሕ፣ እቲ መስርሕ ካብ ፔ ክሳዕ ተ፣ ካብ ኣልፋ ክሳዕ ኦሜጋ እንታይ ክመስል ክኽእል ኣለዎ ዝብል፣ እቲ ደላይ ፍትሒ ኮፍ ኢሉ ክረዳድኣሉ ክኽእል ኣለዎ። ክቋረፅ ዘይብሉ፣ ከይተቆራረፀ ካብ መጀመርታ ክሳዕ መወዳእታ ካበይ ጀሚርና ናበይ ንውድእ፣ መበገሲናን መዕለቢናን ኣነፂርና ምስ ንኸይድ ጥራሕ እዩ። ኣብ ማእኸል ከጋጥሙ ንዝኽእሉ ዕንቅፋታት፣ ኣብ ማእኸል፣ ኣብ መስርሕ ክመፅእ ንዝኽእል ህቦብላን ማዕበልን መኪትና ናብቲ ንደልዮ ሸቶ፣ ኣብቲ ናይ መወዳእታ ውፅኢትና ክንበፅሕ ንኽእል። ስለዚ ሓቢርና ነዚ ስእሊ እዚ ክንስእሎ ክንክእል ኣለና። ኣብ ንእሽተይ ጉዳይ፣ ኣብ ናይ ሎሚ ጥራሕ ዘይኮነ፣ ናይ ሎሚ፣ ናይ ፅባሕ፣ ናይ ድሕሪ ፅባሕ ሓባራዊ ዝኾነ መረዳእታ ከነጥሪ ክንክእል ኣለና ዝብል ኢና ሰሪሕና። ስለዚ ነዚ ኢና ከዓኒ፣ ነዚ ኣብ ግምት የእቲና ተወሳኺ ሰለስተ ሰነዳት ከዓ ኣዳሊና ኣለና። ስለዚ እተን ሰለስተ ሰነዳት እዚኣተን እንታይ እየን እንተ ደኣ ኢልካኒ፣ ክገልፀን ክፍትን እየ። እተን ሰለስተ ሰነዳት ግን ኩሉ ግዜ ልክዕ ግን ኣይኮናን፣ ክህልዋ ነይርዎን ዶ ኣይነበረንን ዝብል ኣገዳሲ ሕቶ ክለዓል ስለ ዘለዎ፣ ብመንፅር እቲ መበገሲናን መዕለቢናን ክንፈልጥ ክንክእል ኣለና ዝብል፣ ብመንፅር ናቱ ክጥመት ዘለዎ ኮይኑ ይስምዓኒ። ቅኑዕነት ናይቲ ሰነዳት ከ እንታይ እዩ? እንታይ እዩ ረቋሒታት? እቶም ቀንዲ መለክዒታት እቶም ረቋሒታት ኮይኖም፣ እቶም ነቶም ዘዳለናዮም ሰነዳት ክግምገሙ እንተ ደኣ ኮይኖም፣ ብመንፅር እንታይ ኢኻ ክትግምግሞም ዘለካ ንዝብል፣ ነዚ ከዓኒ ንኣሽቱ ዓበይቲ ረቋሒታት ኣንጥብ ኣንጥብ ኣቢለ ክሓልፍ ክፍትን እየ። ሕራይ፣ ኣቐዲምካ ተወል ኣይተን ሰለስተ ሰነዳት ትብለን ዘለኻ ሃይላይት ሓደ ብሓደ ሃበን ቅድሚ ጠቕሊልካ ምዝራብካ። ናብኣተን ክኸይድ እንደ ናብ ሰለስቲአን፣ እቲ ሓንቲ ሰነድ እንታይ እያ ትገልፅ? ለውጢ ንብል ኣለና። እቲ ለውጢ ንብሎ ዘለና ስለምንታይ ለውጢ? ስለምንታይ ለውጢ? እታ ስለምንታይ ለውጢ ትብል ሕጂ እዛ situation analysis and objectives of change ኢልና ዘለና። እዚኣ ኦኬ። ሓንቲ ሰነድ እያ። እታ ካልኣይቲ? ኣብዚኣ፣ እታ ካልኣይቲ ሰነድ፣ ክንቃለስ ኢልና እንድሕር ንሓስብ ኣለና ኮይና፣ ናይ ሓባር ስራሕ መታን ከዓኒ ናይ ግድነት ስለ ዝኾነ ውፅኢታዊ ንክትኸውን፣ ቅርፅን ኣወዳድባን ናይዚ ደንበ ተቃውሞ እንታይ ክመስል ክኽእል ኣለዎ? ሓቢሩ ንምስራሕ ቅርፅን ኣቃውማን ናይዚ ደንበ ተቃውሞ እንታይ ክመስል ክኽእል ኣለዎ? ኦኬ፣ እታ ሳልሰይቲ? እዚ ሕጂ ድሓር ክመፀን እንጂ፣ እታ ሳልሰይቲ ከዓኒ፣ እታ ሳልሰይቲ ነቲ ንደልዮ ዘለና ተቃሊስና ለውጢ ከነምፅእ ኢና ንብል እንተ ደኣ ኣለና ኮይና፣ እቲ ለውጢ ምስ መፀ ባዶ ኢድና ዲና ነቲ ለውጢ ንፅበዮ? እቲ ለውጢ ውሑስ ኮይኑ፣ ናብቲ ናይ መወዳእታ ሸቶና ንኸብጽሓና፣ እንታይ ክማልኡ ኣለዎ? ድሕሪ ለውጢ እንታይ ክግበር ኣለዎ እዩ ብሓጺሩ? ተሰማማዕናሉ እንታይ እዩ? እቲ ዝመጽእ ለውጢ፣ ሰብን ውድብን ክመርሖ ኣለዎ ኢልና እምነት ከይነሕድር መታን ብሕጊ ክቕየድ ክኽእል ኣለዎ። እቲ ሕጊ ከኣኒ ነታ መሰጋገሪ እዋን ዝቕይድ ሕጊ ናይ ሓባር መረዳእታ ክነቐምጥ ክንክእል ኣለና። ምኽንያቱ ኦኬ። እታ መሰጋገሪት መድረኽ ውሕስቲ እንተ ደኣ ዘይኮይና፣ ኣብ መወዳእታ እቲ ንደልዮ ሸቶ ህዝባውን ቅዋማውን ስርዓት ክንተክል ኣይንኽእልን ኢና። ስለዚ ኣገዳሲት እያ እታ መሰጋገሪ መድረኽ። እታ መሰጋገሪ መድረኽ ንኹልና ብማዕረ ተዋስእ፣ ህዝቢ ብንጥፈት ዝዋስኣሉ ኩነታት፣ ማዕርነት፣ ፍትሒ፣ ደሞክራሲ፣ ዝስፍነሉ ኩነታት እንታይ እንተተገይሩ እዩ ከምኡ ዓይነት ስርዓት ክንፈጥር ንኽእል ንክብል፣ ነዚ ዝቕይድ፣ ነዚ ዝገዝእ፣ ስርዓት ሕጊ የድልየና ኢልና ስለ ዝሓሰብና፣ ነታ መሰጋገሪት እዋን ጥራሕ ተገልግል፣ ኢንትሪም ኮንስቲቱሽን ከኣኒ ብወገንና እማመ ኣቕሪብና ኣለና። ናይ ሓባር መሰማምዒ ሰነድ ኢና ንብላ ንሕና። ነታ መሰጋገሪ እዋን ዝገዝእ ናይ ሓባር ናይ መረዳድኢ ነጥቢ ሰነድ ኣቐሚጥና ኣለና። ብንቡር ኣገላልጻ ክትገልጻ ክትደሊ ከለኻ፣ በቲ ደረቕ ኣገላልጻ ክትገልጻ ክትደሊ ከለኻ፣ ኢንትሪም ኮንስቲቱሽን ፎር ዘ ትራንዚሽናል ፔሪየድ ኢኻ ክትገልጻ ትኽእል ኢኻ። እዘን ሰለስቲኤን እማመታት ኢና ሕጂ ኣቕሪብና ዘለና ማለት እዩ። ሕጂ ንድሕሪት ክመልሰካ፣ ለውጢ ንብል ኣሎና። ለውጢ ስለምንታይ፣ ስለምንታይ ኣድለየ ትብል ተቐዳመይቲ። ነዚኣ እስኪ ቁሩብ ኣብርሃልና። ወይስ ንዶክተር ኑር ክንህቦ? ዶክተር ኑር ኣለና ሃምሳና? ዶክተር ሳልሕ ኣብኣ ርእይቶ ክትህብ ዋላ ተመላሊእና ክንህብ? ተመላሊእና ሓይሽ። ቀጽለላ፣ ቀጽለላ። ኦብጀክቲቭ ሞር ወርክ ተሰራዕካ። I will leave it to you. You work on it more in the group. ኦኬ፣ እምበኣር እታ ለውጢ ስለምንታይ ኣድለየ ትብል ንዓኣ ቁሩብ ኣብራህልና። ለውጢ፣ ነቲ ስርዓት ምግምጋም ማለት እንጂ ለውጢ ስለምንታይ ኣድለየ ንብል እንተ ኣለና ነቲ ስርዓት፣ እቲ ስርዓት ስለምንታይ ክቕየር ኣለዎ፣ ስለምንታይ ክልወጥ ኣለዎ ንዝብል ሕቶ ብዝተማልአ መልክዕ ከይተፈላለና ሓደ ቋንቋ ኮይንና ብሓደ መግለጺ ጌርና ክንገልጾ ክንክእል ኣለና። ለውጢ ስለምንታይ ትደልዩ ኣለኹም ንዝብል ንነብስና ቅድም፣ ንኻልእ ከኣኒ፣ ብሓደ ቋንቋ ኮይንና ክንረዳእ ኣለና። ምኽንያቱ ሃገራዊ ስኒት ማለት እንታይ እዩ? ሃገራዊ ስኒት ብሓባር ክትሰርሕ ትደሊ እንተ ደኣ ኮይንካ፣ ኣረዳድኣኻ ናይ ጉዳይ ኣብ ሓደ ክተምጽኦ ክትክእል ኣለካ። እዚ እቲ ሓደ። እምበር ኩሉ ሰብ ይፈልጥ እዩ፣ እዚ ስርዓት እዚ ክእለ ከም ዘለዎ። ግን፣ ጭብጥታት ከኣ የድልዩኻ። ጭብጥታት ብዓለማዊ መለክዒታት ኣብ ግምት የእቲኻ፣ ምኽንያቱ ጽባሕ ንግሆ ኣብ ዲፕሎማሲ ክትነጥፍ ኢኻ። ኣብ ዲፕሎማሲ ክትነጥፍ፣ መሪሕነት ክትህልውካ እያ። ነቶም መራሕትኻ ኣብ ዲፕሎማሲ ክቃለሱ፣ ክትልእኾም ኢኻ። ንዕኦም ዝኸውን መጋበርያ ሒዞም ክኸዱ ክኽእሉ ኣለዎም። ኩልና ዝተሰማማዕናሉ። ንሶም ብዝደለይዎን ብዝፈቐድዎን ከም ድላዮም ክዛረቡን ክዕንድሩን ዘይኮነሲ፣ ንሕና እቶም ደለይቲ ተቓወምቲ ንበሃል፣ እቶም ደለይቲ ፍትሒ ዝተረዳዳእናሉ ሰነድ ሒዞም ንዕኡ ጥራሕ እዮም ክሸጡ ክንቀሳቐሱ ዘለዎም። ስለዚ ንሕና ህዝቢ እቲ ተቓላሳይ ከም መራሒ፣ ንሶም ከኣ ከም ተለኣኣኽቲ ዝኾኑሉ ኩነታት ንምፍጣር ክሕግዘና ብዝብል ኢና ኣልዒልናዮ እምበር፣ ለውጢ ስለምንታይ የድሊ ንዝብል ደንበ ተቓውሞ እሞ ንሱ ስለ ዝተረድአ እንድዩ ዝቃወም ዘሎ። ስለዚ፣ ንዕኡ ኣነኣኢስና ኣይኮንናን። ንዕኡ ነቲ ህዝቢ ስለምንታይ ቃልሲ ይገብር ከም ዘሎ ከነረድኦ ደሊና ኣይኮንናን። ግን እንታይ እዩ ንኹልና ይቕይደና። እዛ ሰነድ እዚኣ ምስ ትህሉ፣ ኩልና፣ ኣብቲ ስርዓት ዘለና ኣረኣእያን ኣረዳድኣን ኣቐዲምና ኩልና ንሳተፋ፣ ኩልና ነማዕብላ፣ ኩልና ንረዳድኣላ። ኣብ መወዳእታ ግን ብሓደ ቋንቋ ጌርና ንገልጾ። እዚ ሎሚ ንገልጾ ዘለና ግን ከም ካልኣይ እንታይ እዩ? ጽባሕ ንግሆ ለውጢ ክመጽእ እዩ። ነቲ ስርዓት እቲ ሎሚ፣ መለክዒታት ጌርና ኣቐሚጥናሉ ዘለና፣ መግለጺኡ፣ መገምገሚኡ፣ ጽባሕ ንግሆ ከኣ ነታ መሰጋገሪ እዋን ኢልና ንሓስባ ዘለና ልክዕ በዚ ዓይነት ስታንዳርድ ጌርና ከኣ ክንግምግም ክንክእል ኣለና። ንጸላኢኻ ብትግምግመሉ መለክዒ ንነብስኻ እውን ብኸምኡ ክትግምገም ክትክእል ኣለካ። ጸላኢኻ ደሞክራሲ ኣይፈልጥን እዩ ትብል ተኾይንካ፣ ንስኻ ደሞክራሲ ዘይትፈልጥ እንተኾይንካ፣ ንስኻ ክትግምግም ትኽእል ኣይኮንካን። ስለዚ፣ ነዚ ክሕግዘና ኢልና ኢና። እታ ቀዳመይቲ። ኦኬ፣ ኣብኣ ነዊሕ ከይከድካ ከለኻ ብዛዕባ እዚኣ ኣብ ዝሓለፈ ግዜ ቀሪብካሉ ዝነበረካ ግዜ መሰጋገሪ መንግስቲ ክትብል ከለኻ ትራንዚሽናል ጋቨርንመንት ማለት ይመስለኒ። እዛ ሕቶ እዚኣ ብጋቨርንመንት ዲያስፖራ እንታይ ይመስለካ ክብለካ ከለኹ ግዜ ኣይኮነን፣ ኣድማዒ ኣይኮነን ኢልካ ነርካ። ሕጂ እዚኣ መሰጋገሪ መንግስቲ ትብላ ምስ ጋቨርንመንት ዲያስፖራን እንታይ እዩ ዝፈልየን? ኣነ ከምኡ ከም ዝበልኩ እኳ ኣይዝከረንን፣ ኢለ እንተኾይነ ግን ተጋግየ ነይረ ማለት እዩ። ኣነ ዝበልኩ እንታይ እዩ፣ ደንበ ተቃውሞ ተሰማሚዖም ዘውፅኦ ትራንዚሽን ኢን ስቴት ክህሉ ክኽእል ኣለዎ ጥራሕ እየ ዝብል። ንሕና ኩልና ተሰማሚዕና፣ ኩልና ተረዳዲእና ብንገብሮ። ካልኣይ፣ ናይ ብሓቂ ዲኸ እቲ ትራንዚሽናል ጋቨርንመንት ብምምስራት ጥራሕ ለውጢ ተምፅእ ዲኻ ዝብል ከኣነ ኣልዒለ ከም ዝነበርኩ ይዝክር። ናይ መወዳእታ ዕላማ ኣይኮነን። ትራንዚሽን ጋቨርንመንት ምምስራትን ዘይምምስራትን ዕላማ ኣይኮነን። ነዚ ስርዓት እዚ ንክንኣሊ ናይ ብሓቂ ኣትሪርና ንቃለስ ኣለና ዶ ኣይተቃለስናን ጥራሕ እታ ወሳኒ። ብፖለቲካዊ ምንቅስቃስ ጌርካ ከማን ለውጢ ከተምፅእ ትኽእል ኢኻ። ትራንዚሽናል ጋቨርንመንት ኦን ኤክሳይል ስለ ዝገበርካን ዘይገበርካን ግን ከም ውዱእ ነገር ጌርካ ክትወስዶ የብልካን ዝብል ግን መረዳእታ ነይሩ። ግርም። በዚኣ እየ ዝብል። ኣብቲ መጀመርታ እዋን ኣነ ዘማጎተሉ ዝነበርኩ ከዓ እንታይ፣ ናይ ሓባር መረዳእታ ከየጥረና ጉያ ጉያ ኣይጠቕመናን እዩ ኣብ ዝብል ጥራሕ እየ ፎካስ ገይረ ዝዛረብ ዝነበርኩ ኮይኑ ተሰሚዕኒ። ምናልባት ኣብ ቃላተይ ተጋግየ ነይረ እንተ ደኣ ኮይነ ግን በዚኣ ክእረም እየ። ጽቡቕ። ኦኬ፣ ሓንቲ መመላእታ ክህበካ፣ እዚኣ ፈርስት ኦብጀክቲቭ፣ ናይ፣ is okay? ያ፣ ያ፣ ሰማዕካ ኣለና። ኦኬ። ኦኬ። እቲ፣ እዚ ከምዚ ሓወይ ሰንጋል ዝብሎ ዝነበረ፣ እቲ ዓቢ ነገር ዘሎ፣ እቲ you have to evaluate your opponent, your enemy, or እቲ dictatorship ትብሎ evaluation ክትገብር ኣለካ። Evaluation very important እዩ። በዚ evaluation you can judge whoever comes to perform a change with measurement ኣለዎ። It has a measurement. ከምዚ ሕጂ ትሪእዎ ዘለኹም ኣብ ግብፂ ዝኾነ ወይ ኣብ ካሊእ ዓድታት ንሪኦ ዘለና ቴክ ኦቨር መፂኡ ካብኡ ዝኸፍአ መፀካ። ሕጂ እንታይ እዩ ነይሩ እቲ ሜጀርመንት? So first objective failing state ክትብሎ ከለኻ what do you mean by failing state? ኤርትራ what do you mean? እንታይ ማለትካ እዩ? ፌል ገይሩ፣ human right violation ገይሩ እንታይ ማለትካ እዩ? ዲክቴተርሺፕ ኢልካ እንታይ ማለትካ እዩ? ብዙሕ ግዜ ክትሪእዎ ከለኹም ሕጂ ገሊኦም ሰባት ኣለዉ፣ እቲ ሄድ ኦፍ ስቴት ተልጊስካ፣ ኢሳያስ ተልጊስካ ፍትሒ መስሎም። ኢሳያስ ኣይኮነን፣ ሲስተም እዩ። This is a system. You have to analyze it. How did it fail this system? It doesn't matter what good or bad system. ብይኾንካ ትሪኦ እቲ ሲስተም ከመይ ገይሩ ፌል ገይሩ፣ where he is ranked in economical means, where in human rights፣ ኣብ ምንታይ ቫዮሌሽን ኣሎ፣ ክንደይ ሰብ ከም ዘሎ ንፈልጦ ኢና። ግን እዚ ሜጀርመንት ክኸውን ነቲ ኦብጀክቲቭ እዚኣ ጥራሕ ሓበሬታ ክኸውን። ሕጂ እቲ ኦብጀክቲቭ እንታይ እዩ ዘሎ? You need to know። ከምዚኣ ሕጂ ኮድ ጌርና ዘለና ናይ ማርከስ ኤክስ እንታይ ትብል? The future belongs to those who prepare for it today. The future belongs to the people who prepare for it today. ሎሚ ፕሪፔር ተጌርካ ፊውቸር ናትካ ይመሓየሽ። ኖ፣ ሕጂ ፕሪፔር ክንገብር ተኮይና ኦብጀክቲቭ ንክንሪኦ ኣለና። እንታይ፣ why is it a failing state ኢልና ኣድሬስ ክንገብሮ። Yeah, just I want to add this one. Thank you. ኦኬ፣ ሰንጋል። ናዝ ክወስኸላ ኣብኣ እንዳተመላላእና ምኻድ ጽቡቕ ስለ ዝኾነ፣ ነቲ ሰማዒ እውን በብታራ ክንገልጽ ከለና ጽቡቕ ስለ ዝኾነ፣ እቲ ለውጢ ሽም ለውጢ ኢልካ ኣይትገብርን ኢኻ። ናይ ሰባት ናይ ሕብሪ ምልውዋጥ ኮይኑ እዩ ዝተርፍ። ለውጢ ኣብ ኤርትራ ኣምጺኻ ንኢሳያስ ኣልጊስካ ካልኦት ንዕኡ ዝመስሉ ቆቢዕን ካምቻን ቀይሮም እንተመጺኦምኻ እንታይ ለውጢ? ለውጢ ዝበሃል የብሉን። ስለዚ ከምዚ ከየጋጥመካ መታን እቶም ክልወጡ ዘለዎም እንታይ እዮም? እንታይ ጉድለታት ነይሮም? ስለምንታይ ከ ንሳቶም ክልወጡ ኣለዎም ዝብል ኣብዚ ብደቂቕ ክትሪኦ ክትክእል ኣለካ። ስለዚ ጽባሕ ንግሆ ለውጢ ክትብል ክትደሊ ከለኻ ከተቐምጦም ዘለካ መሪሕነት ኣለውኻ። ነዚ ለውጢ እዚ ናይ ብሓቂ ኣብቲ ለውጢ ኣትዮም ለውጢ ይገብሩ ዘለዉ የለውን፣ በቶም መለክዒታት እናገበርካ ክትርኢ ክትደሊ ከለኻ፣ ጽባሕ ንግሆ ከጋጥመካ ንዝኽእል ጉድለታት እውን ንኽትእርም ካብ ሎሚ ተዳሊኻ፣ ተለማሚድካ ንኽትጸንሕ ዓብዪ ሓይሊ እዩ ዝህበካ። ስለዚ የሐይለና እዩ ኢልና ስለ ዝገመትና ኢና። ካልኣይ፣ እቲ ለውጢ ጽቡቕ፣ እዚ ስርዓት እዚ ይልወጥ። ምስ ተለወጠ ኸ፣ እቲ ናይቲ ክትልውጦ ደሊኻ ዘለኻ ብዝሕን ዓቐንን ክንደይ ዝኣክል? ስለዚ ዝተፈላለየ መረዳእታ እንተ ደኣ ሒዝና ጸኒሕና፣ ኣብ መወዳእታ እንታይ ክመጽእ? በቃ ለውጢ መጺኡ፣ ሓደ ስርዓት ብሓደ ስርዓት ጥራሕ ንቐይር ዝብል ሓደ ክፋል ክመጽእ። በቃ እንኳዕ ከደ እምበር፣ ዝኾነ ሰብ ካብ መንገዲ ከማን ኣምጺእና መራሒ እንተገበርና ጸገም የብልናን ዝብል ክለዓል ይከኣል። እቲ ካልእ ከኣ እንታይ ክብል እዩ? ኖ፣ ኖ፣ እዚ ኣጋጢሙ ዘሎ ምዝንባላት ናብ ንቡር ከይተመልሰ፣ ኢልካ እውን ቅዋማዊ መንግስቲ ክትምስርት ኣይትኽእልን ኢኻ። ስለዚ ዓቢ ምዝንባል ኣብ ፖለቲካ፣ ኣብ ቁጠባ፣ ኣብ ማሕበራዊ ህይወት ናይ ኤሪትራውያን ኣጋጢሙ ስለ ዘሎ፣ ቅድም ንሱ ናብ ንቡር ክንመልስ ክንክእል ኣለና። ኩሉ ነገር ኣብ ንቡር ምስ ተመልሰ ጥራሕ ኢና ሽዑ ሓሲብና ኣብ መስተርሆ ዘለዎ እዋን ምስ ኮነ መጻኢ ዕድል ናይ ህዝብን ናይ ሃገርን ክንውስን ንኽእል ኢሉ ከኣ ካልእ ክማጎት። ስለዚ ክንፈላለ፣ መታን ከይንፈላለ እታ ዓወት ምስ መጸት ካብ ሎሚ ጀሚርና ኩነታትና ጽቡቕ ጌርና ምስ ገምገምና እንታይ የርእየና እዚ ሲቹዌሽን ኣናሊሲስ ንብሎ ዘለና፣ እቶም ጸገማት ዘለዉ ዝበሃሉ እንታይ እዮም? ብዝሖምን ዓቐኖምን ከ ክሳዕ ክንደይ እዩ? መተርኣየካ ካብኡ ገምጋም ትበጽሕ። እቲ ገምጋም ባዕሉ ሂቡና እንድዩ። ንኣብነት ንሕና ዝበጻሕናዮ ገምጋም ብኢንተርናሽናሊ ሪኮግናይዝ ዝኾነ ኢንዲኬተርስ ጌርና ኢና ተጠቒምና። ኣብ መወዳእታ ኣብ ሰለስቲኡ፣ ኣብ ፖለቲካ፣ ኣብ ቁጠባ፣ ኣብ ማሕበራዊ ህይወት እዚ ስርዓት እዚ ውዱቕ ናይ ውዱቓት ምዃኑ ርኢና። ብተወሳኺ ከኣ ካልእ ኢንዲኬሽን ሂቡና። ኣብ መብዛሕትኡ ህይወት ናይቲ ስርዓት ክልወጥ ከም ዘለዎ፣ እቲ ስርዓት ሱር በተኻዊ ለውጢ ከም ዘድልዮ፣ ኣብ ኩሉ ቦታ ፌል ከም ዝገበረ የርእየና። ኣብ ኩሉ ቦታ ፌል ገይሩ፣ ብንእሽተይ ምስግጋር ጥራሕ ግን ናብ ንቡር ክትመልሶ ኣይትኽእልን ኢኻ ይብለካ። ስለዚ እዚ ሱር በተኻዊ ለውጢ ከም ዝሓትት ይእምተልካ እዛ መጽናዕቲ እዚኣ። ስለዚ ክልተ ነገር፣ እዚ ስርዓት ውዱቕ ናይ ውዱቓት እዩ፣ ክእለ ኣለዎ። እቲ ትገብሮ ለውጢ ሱር በተኻዊ እንተኾይኑ ጥራሕ እዩ ናይ መጨረሽታ ውጽኢት ነቲ ትደልዮ ዕላማ ክሃርም ዝኽእል ዝብል ይሕብረካ። ክንድዚ ዝኣክል ዓቐንን ብዝሕን ዘለዎ ለውጢ ክትገብር እንተ ደኣ ኮይንካ ከኣ ሳይንስ ብመሰጋገሪ እዋን ክትሓልፍ ከም ዘለካ ዝገድድ ኩነታት ከም ዘሎ ከኣ ይእምተልካ። ስለዚ ኩልኻ ትረዳዳእ። ናይ ግድነት ምዃኑ መሰጋገሪ መድረኽ ከም ዘድሊ ትረዳዳእ። ኣብ ራብዓይ ከኣ እንድሕሪ ደኣ ናብ ንቡር ክምለሱ ኣለዎም ትብሎም ኮይንካ፣ ኣብታ መሰጋገሪ እዋን ብውሕዱ ኣብቲ ደቂቕ ኣይትሰማማዕ እምበር፣ ኣብቶም ክውቅዑ ዘለዎም ሸቶታት ናይቲ መሰጋገሪ መድረኽ ከኣ ተረዳዲእካ ትወስድ። ስለዚ እታ ሰነድ እዚኣ ነዞም ኩሎም እዚኦም ሓቒፋ እያ ኣቐሚጣትና። ነዞም ኩሎም እዚኦም ነጥብታት ሓቒፋ ስለ ዘቐመጠት፣ ንሕና ኣዳሊና ኣለና፣ ንሕና ተሰማሚዕና ኣለና። ካልእ ገናይ ፍትሒ ዝበሃል ከኣ ሕጂ ንዕድሞ ኣለና። ይርኣዮ፣ ይዘተየሉ፣ የዕምቆ፣ ይገምግሞ ንብል ኣለና። ኩልና ኣማሊእናዮ እንተ ደኣ ኬድና፣ ናይ ሎሚ ጥራሕ ዘይኮነ፣ ናይ ጽባሕን ድሕሪ ጽባሕን ናይ ሓባር መረዳድኢ መልሲ ሒዝና ክንጓዓዝ ኣብ መስርሕ ህቦብላን ማዕበልን ኣብ ዝመጸሉ ሰዓት ተገቲዕና ካብ መስመርና ንኸይንወጽእ ክሕግዘና ይኽእል እዩ ዝብል መረዳእታ ኣለና። ኦኬ፣ ክልተ ነገር ካብዘን ተዛረብካየን ኣላ። ሓንቲ ብስርዓት ተወዲቡ ክኸይድ ከም ዘለዎ እቲ ህዝቢ፣ እተን ኩለን ውድበታት ብሓንሳብ ክቐርባ ከም ዘለወን ዝብል ርእይቶ ኣልዒልካ ነርካ፣ ሓቀይ ዶ ኣለኹ? ከድገመለይ። ደንበ ተቃውሞ ክሰምራ ከም ዘለዎን ብግቡእ ከኣ እቲ ህዝቢ ክውደብ ከም ዘለዎ፣ እዚ ምስ ንገብር ጥራይ ኢና ለውጢ ነምጽእ ዝብል ኣዘራርባ ሂብካ ነርካ። እታ ካልኣይቲ ከኣ ለውጢ ንነብስና፣ ምስ ነብስና ዝብል ቃል ኣልዒልካ ነርካ። ዋላ እኳ ክልቲኡ ብጣዕሚ ዓቢ ይኹን እምበር፣ ካብ ሕጂ ንንየው ለውጢ እናበልና እንከለና፣ እንደገና ነዘን 28 ዓመት ዝኸውን ክሰርሓ ጸኒሐን እሞ ምኽኣል ዘይሰኣነ ደንበ ተቃውሞ ክሰምራ ኣለዎ ኢልካ ክትጭርሕ ከለኻ፣ እዚ ሕጂ ዝኸይድ ዘላ ማዕበል ፈንጢዙ ዝኸይድ ዶ ኣይመስለካን? ማዕበል ሕጂ መንእሰይ ተላዒሉ፣ ነዞም ሓርበኛታት እዚኣቶም ክወቕሶም ደይኮነ፣ የቐንየልና ስጋዕ ኣብዚ ብጺሕኩምና ኣለኹም። ካብ ሕጂ ንኔው ናህና ሓላፍነት እዩ። መንእሰያት ንሕና ክንመርሖ እዛ ሃገር፣ ንስኻትኩም ኸኣ ብድሕሪት ኮንኩም we need your wisdom ምብል ኣሎ። ስለዚ እንተ ደኣ ክንውድብ፣ ከነስምር ሕኽ ክንብል ኮይንና፣ ግዜ ይሓልፈና ኣሎ፣ እቲ ውሕጅ ከኣ ቀዲሙና ክኸይድ እዩ። ከመይ ትርእዮ? 100% ምሳኻ እሰማማዕ። ግን እንታይ እያ ዘላትና? ንመን ኢና ሪፈር ንገብር ዘለና እዩ። እዞም ሕጂ ኣብዚ መጽናዕቲ ኣቲና ዘለና እኮ ብዝተፈላለየ ደረጃ ኣብቲ ናይ ቅድሚ ሕጂ ዝካየድ ዝነበረ ቃልሲ ተራ ዝነበሮም ሰባት እዮም። ስለዚ እንታይ ክብል ዝፍትን ዘለኹ፣ ዋላ ንሳቶም እቶም መሪሕነት ዝነበሩ ቅድሚ ሕጂ ክቃለሱ ዝጸንሑ፣ የቐንየልና ክንብሎም እኮ ኣብዚ መስርሕ ናይ ምትዕርራይ ክኣትዉ ዘለዎም ኮይኑ ይስምዓኒ። ምኽንያቱ ተመክሮ ኣለዎም፣ እቲ ተመክሮኦም ክህቡና ክኽእሉ ኣለዎም። ክሳዕ ሕጂ ተቓሊስና፣ ኣድማዒ ዝኾነ ውጽኢት ኣየምጻናን። ሃብታም ተመክሮ ኣለዎም፣ ንሱ ክህቡና ይኽእሉ። እዚ ሓደ ሸነኽ እዩ። እቲ ካልኣይ ሸነኽ ከኣኒ፣ እዚ መንኮርኮርን ሞተርን ናይዚ ለውጢ ክኸውን ዘለዎ ከኣኒ ኣብ ዝኾነ ቃልሲ መንእሰይ እዩ። እዚ ከኣ ክከሓድ ዘይብሉ እዩ። ስለዚ ተራ ናይዞም ዓበይቲ ንበሃል ቀደም ንቃለስ ዝነበርና፣ ብተራ ደረጃ ይኹን ብመሪሕነት ዝነበርና፣ ነዞም መንእሰያት እዚኣቶም ኣብ ምሕያሎም፣ ኤምፓወር ኣብ ምግባሮም ኩልና ክንጻወት ተራ ኣለና። ስለዚ ኩልና ንሕና ክንመርሖም ኣለና ኣይኮናን ክንብል ዘለና፣ ንዕኦም ከነሐይሎም ክንክእል ኣለና ንብል እንተ ደኣ ኮይና፣ እዚ ሕጂ ንገብሮ ዘለና መጽናዕቲ ናይ ኩልና ይኸውን። ስለዚ፣ ኣብ ምድላዋት ምስታፍ ጥራሕ ዘይኮነ፣ ነቲ ዝተዳለወ እውን ብነቐፌታዊ ዓይኒ ገምጊምካ፣ ነቶም መንእሰያት ነዚ ዘካይዱ ዘለዉ ቃልሲ ክሕግዞም ብዝኽእል መልክዑ ጌርካ ገምጊምካ፣ ፊድባክ ሂብካ፣ ንዕኦም ምሕያሎም፣ ዋላ ዝተፈልየ ርእይቶ እንተለካ፣ ከም ካልኣይ ኣማራጺ ይኸውን፣ ምቕራቡ ኣገዳሲ እየ ዝብል ዘለኹ። ስለዚ እዚ ሕጂ ነካይዶ ዘለና ንሕና፣ ነዚ ሕጂ መንእሰይ ለውጢ ከምጽእ ዝንቀሳቐስ ዘሎ ምሕያሉ ስለ ዝኾነ፣ ትማሊ ከምኡ ኢና ንብል ኔርና፣ ሎሚ ከምኡ ኢና ንብል ዘለና። ኩሉ ከኣ ክሳተፎ ክኽእል ኣለዎ። ንዕኦም ምጉናይ ዝበሃል የለን። ኣብዚ መስርሕ እዚ፣ ኣብዚ፣ ካበይ ተበጊስና ናበይ ንበጽሕ ንዝብል ንኹልና ብማዕረ ዝምልከተና ስለ ዝኾነ፣ ኩሉ ሰብ ክሳተፎ ክኽእል ኣለዎ። እቶም መንእሰያት ክሳተፍዎ ኣለዎም፣ ክመሃሩሉ መታን። ጽባሕ ንግሆ ወኒኖሞ ከኣ ጽባሕ ንግሆ ብደንቢ ገይሮም ከተግብርዎ። እቶም ዓበይቲ ክንሳተፎ ኣለና፣ ምኽንያቱ ሕሉፍ ተመኩሮታት ኣለና። እቲ ሕሉፍ ተመኩሮታትና ከይድገም፣ እቲ ብልጫታትና ዝነበረ ከኣ ሓይሉ ነዞም መንእሰያት እዚኦም ንኸሐይሎም፣ እቲ ንደልዮ ለውጢ ኣብ ዝሓጸረ እዋን ኣድማዕን ውጽኢታውን ኮይኑ ፍረ ከፍሪ ክንተሓጋገዞም ስለ ዘለና፣ ንኹልና ዝምልከት ኮይኑ ይስምዓኒ። ስለዚ ኣነ፣ እዛ ንኸዳ ዘለናሲ ብዙሕ ተገራጫዊት ኮይና ኣይትስምዓንን። ንኹልና ትሕይል እያ። ነቲ ዝካየድ ዘሎ ናይ መንእሰያት ቃልሲ ከኣኒ ዝያዳ ናብ ጉልበታዊ ሓይሊ ንኽልወጥ ትሕግዝ ኮይኑ ይስምዓኒ። ብዓብዩ ከኣኒ እቲ ንሕና ዝተምሃርናዮ ጌጋታት ንኸይደግምዎ ክትጠቅም ስለ ትኽእል ኣነ ኣገዳሲት ኮይና ትስምዓኒ። ስለዚ ለውጢ ንብል ቀዳማይ ነቲ ስርዓት ክንልውጦ ኣለና። ካልኣይ ንሕና እውን ክንቃለስ ከለና ንጋገዮ ዝነበርና ጌጋታት ብዙሕ ዋጋ ኣኽፊሉና እዩ እሞ ሎሚ ነዞም መንእሰያት ክቃለሱ ክደልዩ ከለዉ ከምቲ ንሕና ተጋጊና ብዙሕ ዋጋ ዝኸፈልና ብዙሕ ዋጋ ንኸይኸፍሉ፣ መምሃሪ ንኽኾኖም ሓቢርና ምስኦም ክንሰርሕ ከም ዘለና ግን ይርድኣኒ። ስለዚ ጌርካ ጌርካ ነቲ ክቃለስ ዘለዎ ሓይሊ ንዕኡ ምሕያል እዩ። እቲ ካልእ እንታይ እዩ? ኣብዚ ናይ ቃልሲ መድረኽ፣ ግደ ምሁራት ቦኺሩ ነይሩ። ግደ ምሁራት ቦኺሩ ነይሩ። ግደ ደቂ ኣንስትዮ ቦኺሩ ነይሩ። እዚ ከኣ ከይተማልአ፣ ዝተማልአ ውጽኢት ንኽትረክብ ኣጸጋሚ እዩ። ስለዚ እግረ መንገድና ከኣ እዚ እቶም ምሁራት ኣብቲ ናይ ቃልሲ ዓለም ከም ዝሳተፉ፣ ኣበርክቶኦም፣ ግቡእ ታራኦም ከም ዝገብሩ ከኣ ንምግባር ንጽዕር ኣለና። እዚ ቀጻሊ ክኸውን የብሉን፣ ክቕጽል ዘለዎ እዩ። ማዕረ ማዕረ እቲ መንእሰይ ነቲ ቃልሲ እንዳተኻየደ፣ ነቲ መንግስቲ፣ ነቲ መንእሰይ ከሐይል ዝኽእል፣ ነቲ ጽባሕ ንደልዮ ዘለና ውጽኢት ዕላማታት ሸቶኡ ንኽሃርም ኣገደስቲ ዝበሃሉ መጽናዕትታት ብቐጻሊ ዝገብሩ፣ ብቐጻሊ ዘመንጭዉ ሓይሊ ከኣኒ ጎድኒ ጎድኒ ናቱ ኮይኖም ዝኸዱ ክህልዉና ኣለዎም። ነዚአን ሓቢረን ማንታ ዕላማታት ሒዘን ዝኸዳ ስራሓት ብሓባር ክንሰርሕ ከኣኒ ነቃልስ ዘለና ኮይኑ ይስምዓኒ። ስለዚ ኣረኣእያና ከምዚ ነቲ ዝኸይድ ዘሎ ናይ ይኣክል ቃልሲ ዝያዳ ዝህብትም፣ ናህሪ ዝውስኸሉ፣ ካብ ጉድለታት ከኣ ንኸየጋጥም ዝእርም መስርሕ ኮይኑ ይስምዓኒ። ኦኬ። ዶክተር ሳልሕ፣ ከም ትሪኦ ዘለኻ፣ ከም ኣዘራርባ ናይ ሓውና ሰንጋሉ ንሰምዖ ዘለኻ፣ ኣብዚ ሰዓት እዚ ሓርበኛታት ኣብ ዓዲ እንግሊዝ፣ ኣብ እንግሊዝ ዝርከቡ ሲምፖዚዩም፣ መድረኽ፣ ባይቶ ዝኣመሰሉ ከምዚ ናታትኩም መንገዲ ዓይነት ናይ መሰጋገሪ መትከል ክህሉ ኣለዎ፣ ትራንዚሽን ገቨርንመንት ክእወጅ ኣለዎ ዝብሉ ጭርሖታት ኣለዎም። ክንደይ ዝኾና ትራንዚሽናል ገቨርንመንት እየን ክእወጃ ዘለወን ይመስለካ? እንተ ደኣ በብወገንና ኣብዚ ዘለናዮ ሃገር ትራንዚሽናል ገቨርንመንት ክንፈጥር ክንብል ንኽእል ኮይና፣ ኣብ መንጎና ስምምዕ፣ ኣብ መንጎና ስምረት ከም ዘየሎ እዩ ዘርኢ። ከመይ ትሪኦ ነዚ? ያ፣ ጽቡቕ ሕቶ ወላሂ። I'm sorry። መጀመርያ ኣበይ ነይረ? መጀመርያ ቅድሚ ተፈቒድካለይ ረመዳን ከሪም ክብል ንኹሉ፣ ቁሩብ ድምፀይ ሒዙ ዘሎ ናይ ረመዳን፣ ረመዳን ከሪም ዝብል ንኹላትኩም። ኦኬ። ሎሚ ክትቀሽሽ ኣይትኽእልን ኔርካ ኢኻ፣ ንሓንቲ መዓልቲ ድሓር ድሕሪ ዒድ ትበልዕ። ደማ ሰንጋል ክሕግዘካ ኢሉኒ እዩ መፅያ። በስ ከላስ፣ ማዕለሽ። ኣጃኻ። Thank you. No, no, ጽቡቕ ኣለኻ። It's a very good question. እቲያ ሳልሰይቲ ወረቐት እንታይ እትብል ሮድ ማፕ ትብል ኣላ። ኣብቲያ ሮድ ማፕ እዚኣ ትብላ ዘለኻ ሕቶ ኣላ። ግን ካብቲያ ኣብቲያ ወረቐት ዘይኸድኩ፣ እቲ ጀነራል፣ ጀነሪክሊ ክንዛረብ ቁሩብ ፊድባክ ክህብ ኣብቲያ ኣዲሽናል። ዓበይ ፕሮብለም ዘለና ኣብ ኤርትራውያን፣ ወላ ኣብ ኖርዝ ኣሜሪካ ዘለና ኩላትና፣ ኣብቲ ሲስተም ናይቲ መንግስቲ ናይ ኣሜሪካ ወይ ናይ ካናዳ ፓርቲሲፔት ኣይንገብርን ኢና። ኣብቲ ዲሞክራሲያዊ ኣለክሽን ኮይኑ፣ ኮሚሽን ኮይኑ፣ ቮለንቲር ክንገብር ኣብቲ ፖለቲካ ኣይንረኣይን ኢና። ቁሩብ ውሑዳት ሕጂ ከምዚ ሓውና እዚ ኣብ ኮሎራዶ ዴንቨር ዝገበረ፣ I applaud him። ከምኡታት ፓርቲሲፔት ክንገብር እንተንኸውን፣ ንሕና ቁሩብ ምስተምሃርና ነርና ካብቲ ኢንስቲቱሽን። እቲ ዝኸፍአ ዘሎ ኣብ ኤርትራ እንታይ ኬድካኒ፣ ኢንስቲቱሽን ዝበሃል የለን። ሓደ፣ እዚኦም ኩሎም መንእሰይ እዚኦም ድሕሪ ናጽነት 30 ዓመት፣ ቅድሚኡ ኸ 30 ዓመት ዝነበረ ሪኦም ኣይፈልጡን እዮም። ኤሌክሽን ሪኦም ኣይፈልጡን። ኮሚሽነር ኦፍ ኤሌክሽን፣ ኔበርሁድ ፖለቲካል ኣክቲቪቲ፣ ወላ ክላስሜት እውን ኣብ ሓደ ትምህርቲ ጋቨርንመንት፣ ስቱደንት ጋቨርንመንት ዘሎ ይመስለንን እዩ ኣብቲ ዓዲ። ስለዚ we don't have no root, grass root የብልናን ነቲ ፋውንዴሽን፣ ነቲ ኢንስቲቱሽን ክንገብር። ስለዚ የብልናን ኢንስቲቱሽን። ኩሉ ግዜ ክንማጎት ከለና ኮሪና ኢና ንወጽእ። ናተይ ትኹን ናትካ ትኹን ንምንታይ ኣይንፈልጦን ኢና። ሕጂ እውን እዚኣ ናይ ይኣክል ንብል ዘለና ሙቭመንት I support ኣነ፣ ግን we have to be careful። ይኣክል እንታይ? ይኣክል ኦኬ፣ ግን ይኣክል ድሕሪኡ ክትሰምዖ ከለኻ ትስንብድ። ይኣክል ኣቕዋምና ይፈጸም፣ እሱራትና ይፈትሑ፣ ዲሞክራሲያዊ ይኹን። ካብ መን ኢኻ ትጠልቦ ዘለኻ? ካብቲ ዝቐተለካ፣ ጓልካ ዝዓመጸ፣ መሰልካ ዝገፈፈ፣ ካብኡ ዲኻ ትጠልቦ ዘለኻ? You know what you asking። ድሕራይ እንታይ ኢኻ ትሓትት ዘለኻ? ንሱ ክፍረድ ኣለዎ፣ ፍርዲ ቤት ክቐርብ ኣለዎ። ሕጂ እንታይ ኮይኑ እቲ ነገር? ኮንፊውዥን ኮይኑ። ኣብኡ ኸ ከይድካ፣ በብከተማ ከይድካ ኸ ትመጽእ፣ ነቲ ከተማ ትመጽእ፣ ምምረጹ እሞ፣ ምረጹ፣ ምረጹ፣ እቲኣቶም ሓለፍቲ ናትና። ኣበየና እቲኣ ኮሚሽነር ናይ ምርጫ? ብምንታይ ኣገባብ ኢና? እንታይ ባይሎ ጌርና ኢና ንመርጽ ዘለና? ኦኬ? ፎር ኤግዛምፕል፣ ቶራንቶ እንተኾይኑ፣ ፎር ኤግዛምፕል፣ ከም ሎስ ኣንጀለስ፣ ወርሒ ከድልየካ እዩ ምርጫ ክኸይድ። ማለት፣ ግፍዕና ናይቲ ህዝቢ፣ እቲ ቦታ፣ እቲ ጂኦግራፊክሊ ሬጅስትሬሽን ክትገብር፣ ነቲ ህዝቢ ኮሚሽነር ጌርካ ባላት ክትገብር፣ እዚኣቶም ዝምረጹ ዘለዉ ናቶም ቪዥን ክነግሩና፣ እዚኦም ዝመርጹ ዘለዉ ክመጹ ከ እንታይ እዮም እዚኦም ረፕረዘንታቲቭ ዝመርጾም ዘለዉ? ካብኡ ንላዕሊ ምስ ተመረጹ እዚኣቶም ረፕረዘንታቲቭ ትሬኒንግ ከድልዮም እዩ፣ ናይ ሊደርሺፕ ትሬኒንግ። ሊደርሺፕ ትሬኒንግ ከድልየካ እዩ። ማለት ከመይ ጌርካ ኣገባብ ናይ ሊደርሺፕ ከም ትወስድ። ስለዚ we have a lot of long way ኣለና ናብዚታት ክንገብር። ሕጂ ጉያ ጉያ ተጌርናዮ is gonna be just emotional. But ሎጂክ ተተቐሚጥና ወይ ከዓ ጽቡቅ ጌርና ምሽው ተጌርና፣ ፔሸንት ተጌርናዮ we gonna win። ስለዚ ኣብቲኣ መልሲ ናይቲኣ ጠቕላላ ናይቲኣ ሕቶ ክምለስ ተኾይነ፣ ናብቲኣ ትብላ ዘለኻ እዚ ባይቶ ወይ መድረኽ ዝገብሮ ነበሩ፣ it is complementary። ኮምፕሊመንተሪ ዝብሎ ኣነ እንታይ፣ ንሕና ፕራክቲካሊ ሮድማፕ ጌርናሉ ኣለና። እቲኣ ሮድማፕ እቲኣ ቁጽሪ 3 ኣብኡ ከመይ ጌርካ እቲ ፖለቲካል ትራንዚሽን ከም ትገብር፣ ከመይ ጌርካ Eritrean they have unity and justice to love and live together፣ ከመይ ጌርካ ስታንደርድ ክህልወካ፣ ናይ ፖለቲካል ፕሮግራም፣ ሊደርሺፕ ኣካውንታብሊቲ ክህልወካ፣ ኮምፕላየንስ፣ ሪኮንሲሊየሽን ክህልወካ፣ እዚ ኩሉ እዚኣ ሮድማፕ ኣሎ። እዚ እዚኣ ሮድማፕ እዚኣ ሰሚዕካያ ትኸውን ኢኻ። ኣብ መጨረሻ እዚኣ ክውስኸላ ፕሊዝ። ናይ ሱዳን ምስ ረኣኻዮም ሚሊታሪ ካልኣይ መዓልቲ ምስ ሓዙ እንታይ ኢሉ መሲልካ እቲ ጀነራል? ዳይሬክትሊ ኢልዎም፣ ብዓረብ ኣብኣ ከሎ ከሊስዋ። ኣበይ ኣላ እዚኣ ሮድማፕ ኢልዎም መሲሉ። ኣበይ ኣላ ሮድማፕ? ንገሩና፣ ንሕና ሚሊታሪ ኢና፣ ንገሩና ሮድማፕ ዘለኩም። ንሕና ኣብ ኮንስቲቱሽን ናይ 2005 ክውህደኩም ኢና ኢልዎም። ሶ እንታይ ተመሊሰ ዝብሎ፣ ኣብ ኤርትራ እውን ከምኡ ክንኸውን ኢና። ስለዚ why we don't prepare ourselves ኢና ንብል ዘለና። ንኩላትና ፕሪፔር ጌርና ዘይንመጽእ። Thank you። ክልተ ነገር፣ ሰለስተ ነገር ኢንፋክት ልዓልካ ይኣክል ካብ መን ኢና ንሓቶ ዘለና? ናይ ወጻኢ ዲፕሎማሲ ርክባት፣ ናይ ትራንዚሽናል ጋቨርንመንት እውን ኣነ ብወገነይ ጸገም ኣለኒ። ኣብታ ሕጂ ተቐዳመይቲ ይኣክል ካብ ስርዓት ኤርትራ ዲና ካብ መን ኢና ንሓትት ዘለና ትብል፣ ይኣክል ንስርዓት ኤርትራ ንሓቶ የለናን። ይኣክል ኣልግስ ኢና ንብሎ ዘለና፣ ብሓይሊ ከልግስ ከኣ ኢና ንጽዕር ዘለና። ይኣክል ትብል ቃል እንተ ደኣ ኩላህና ንፈልጣ ኮይና፣ ሕጂ ብ2019 ዝመጸት ቃል ኣይኮነትን። ይኣክል ዓባይ ቃል እያ። ሰለስተ ዓወት ድርርብ ዘምጸአት ካብ 1540 ጀሚራ ተላዕለት ቃል እያ። ምናልባት ሕሉፍ ዘይዝከር ይኸውን፣ ግን ኣብ ሃዳሙ ዝርከባ ዝነበራ ኣርባዕተ ዓዲ ሰሚረን፣ ጸላኢ ካብ ኢትዮጵያ እንዳሸሎኸ ንብረተንን ጥሪተንን ክቃጽልን ክሰርቕን ምስ ጀመረ፣ ንሰብኡተን ኣኪበን፣ ኣንቱም ህዝቢ እንታይ ንግበር? ነዚ ጸላኢ ክንምክቶ ኣለና። ካብ ሕጂ ንንየው ይኣክል። ንግጠሞ፣ ንሕና እውን ምሳኹም ኮይንና ክንገጥም ኢና ኢለን ንጸላኢ ሓንሳብን መጨረሻን ኣብ ኣፍ ደገ ዓደን ከም ዘይቀርብ ገይረን እየን። ይኣክል ተደጒላ ጸኒሓ ነይራ ስጋዕ 1960፣ 61። እቲ ብብዝሒ ኣብ ሰብዓታት ዝጎረፈ ኤርትራዊ ከማኻትኩም ከማይን ዝኾነ እኮ ስቕ ኢሉ ኣይኮነን። ወኒ ናይ ቃልሲ ካላሽን ክልዕል ኣይኮነን ንቤላ ወጺኡ። ኣሕዋቱ ክእሰሩን ክቕተሉን ክሕነቑን ክንጥልጠሉን ከም በጊዕ ን12 ሰዓት ኣብ ዕዳጋ ሓሙስ ከንጠልጥልዎም፣ ኣብ ከረን ከንጠልጥልዎም ምስ ረኣየ፣ ዋእ፣ ካብዚ ዝኸፍእ እንታይ ከይመጽእ፣ ደጊምሲ ይኣክል ኢሉ ብረቱ ዘልዓለ። ብረት ኣልዒሉ ኸኣ 30 ዓመት ተቓሊሱ ኸኣ ነታ ነጻነት ኣምጺእዋ እዩ። ድሕሪ ነጻነትከ መሊሳ ብልጭ ኢላ ብ2001 እቶም ብG15 ዝፍለጡ እውን እኮ ዘረብኦም እንድሕር ኣስተውዒልናሉ ንሕና ክሳብ ኣብዚ ብጺሕናዮ ነዚ ስርዓት ሕጋውን ፍትሓውን ዝኾነ መንግስቲ ኣብ ኤርትራ ክንምስረት ስለ ንደልዮ ንሕና ይኣኽለና ንውረድ ዝበሉ። ስለዚ እታ ይኣክል ትብል ቃል ቃል ኣይኮነስ፣ an action። ሕጂ እውን እንተኾነ ንሕና ንመንግስቲ ኢሳያስ ይኣክል ክንብሎ ከለና ብስርዓቱ እቲ ናብኡ ዘሎ ስርዓት ብኩሉ ከልግስ ኢና ይኣክል ዝብል ዘለና እምበር ይኣክል ሃበና ኢልና ንልመኖ ከም ዘለና ክትፈልጥዎ ይደሊ። Go ahead፣ ኣብዚኣ ርእይቶ ተልዩኩም። Go ahead. ኣብ መንጎኻን ኣብ መንጎ ሳልሕን ዝተገልጸት ኣነ ፍልልይ ኣይትረኣየንን ኣላ። እታ ዝበልካያ ብኻልእ ቃላት ገይረ ከቕርባ። ኣብ ሓደ ዓዲ ኣብ ቲያትር ከማን ኣብ ኣስመራ ዝሰርሕ ነይረ። ሓደ ገበል ጥሪቶምን እኽሎምን እንዳበልዐ ኣሸጊርዎ። ኣብ መወዳእታ በቃ ለሽ ኣቢሉ። ኣብ መወዳእታ እቲ ዓዲ ተኣኪቡ ይኣክል፣ እንዳተባህለ ዘለኻ ይኣክል። ክሳዕ መዓስ ኢና ንሕና ከምዚ እንዳበልና ንነብር ተባሂሉ። ድሓር ድሕሪ ይኣክል፣ ይኣክል መበገሲ መለዓዓሊት ናይ ጉዳይ ኢና ንብል ዘለና። ናብኣ እንድያ ትመጽእ ዘላ፣ ሰሪሓ እያ ከዓ። ኣይሰርሐትን ኣይኮንና ንብል። ሰሪሓ እያ። ይኣክል ምስ በሉ ነቲ ናይ ገበል እንድየ ዝመጽእ ዘለኹ ግን እንታይ ገይሮም ዓዲ ይኣክል ትብላ። እሞ ከመይ ገይሩ ይኣክል? ኢኻ ዶ ይኣክል ኣሎ? ይኣክል ስለ ዝበልና ዶ እቲ ገበል ክምሕረና እዩ? ዝበሉ ንዑ ደኣ ነቲ ገበል ክነጥፍኦ ኣለና እዩ። ዘትዮም። ምስ ዘተዩ እሞ ከመይ ጌርና ነጥፍኣዮ ነቲ ገበል ምስ ተባህሉ ይሒዞም። ከምዚ ንግበር፣ እዚ ንግበር፣ እዚ ንግበር። ዝዝከረኩም እንተኾይኑ እኽሊ እንዳ ካብዚ ሒዝና እኽሊ እንዳንጠልጠልና ንኺድ እሞ ሓንቲ ዳስ ትመስል ንግበር፣ እኽሊ ኣብኡ ነቐምጦ፣ ነቲ ስጋውና ድዩ ዋላ ገበል፣ ነቲ እኽሊ እንዳበልዐ ምስ ተሽሙ መጺኡ፣ ኣብኣ ክኣቱ ክደሊ ከሎ ክበልዖ ኢሉ ነቲ ዝተረፈ ሽዕኡ መጻወድያ ጌርና ኢደ ኢለ ሒዝና ነጥፍኦ ኢሎም ፕላን ኦፍ ኣክሽን መደብ ሓንጺጾም። ድሕሪ ይኣክል መደብ ኢኻ ክትሕንጽጽ ዘለካ። ካበይ ናበይ ዝብል፣ ከመይ ጌርካ ተጥፍኦ፣ ንሱ ምስ ጠፍአ ከ እንታይ ትገብር ንዝብል እዚኣ እያ። ንሕና ከኣ ነዚኣ ኢና ንሰርሕ ዘለና። ብኡ ምኽንያት እዩ ከኣ መመላእታ ኢና። እዛ ንሕና ንገብራ ዘለና መመላእታ ናይ ይኣክል እያ ዝብል ዝነበርኩ። እዛ ንሕና ዝገበርናያ ይኣክል እያ ንባዕላ መመላእታ ናይ ይኣክል ከኣ እያ። ስለዚ ንሕና ኣበጊስና ዘለና ሓደ ሓሳባት፣ ነቲ ንሕና ሓሳባት ኣበጊስናዮ ዘለና፣ ኣብታ ሲያትል ዝነበረት እውን ኣብ ቤት ክስቶ ከምዚ ኢሎም ሓሳባት ኣበጊሶም ምስ ተባህለ ዓዲ ተመቓቒሉ። ክላእ ኣየ ክስቶ ከዓኒ ከም ትብሎ ዘለኻሲ፣ እዚሲ ሓቂ መሲሉ እኳ በዚኣ ገይሩሲ እኽሊ ክበልዕ ኢሉስ ናብታ ዳስካ ክኣቱ ኣይመስለንን ኢሎም። ደሓን ገሊኦም እቶም ዓዲ ሽዑ እንታይ ኢሎም፣ ንዑ ንፈትን ንርኣያ ክትሰርሕ ትኽእል እያ ኢሎም ከኣ ነታ መደብ ናይ ሓባር መረዳእታ ገይሮም። ኣብ ሓባር ምርድዳእ እዩ እቲ ቁም ነገር። ድሕሪ ይኣክል ክትረዳዳእ ክትክእል ኣለካ። ክትዘቲ ክትክእል ኣለካ። ኣነ ጥራሕ እየ ዝፈልጥ ኣይትበል። ዝተበገሰ ሓሳብ ይምሉስ፣ ካልእ ኣማራጺ ሓሳብ ዘለዎ ይቕረብ። ኣብ መንጎ ዘቲኻ ወዲእኻ ናይ ሓባር መረዳእታ ሒዝካ ኣጥሪኻ ክትኸይድ ከለኻ ኢኻ ትዕወት፣ ናብቲ ትደልዮ ውጽኢት ከኣ ክትበጽሕ ትኽእል። እዚኣ እዩ ዶክተር ሳልሕ ዝብል ነይሩ። ንስኻ እውን ኣብ መወዳእታ ነዚኣ ኢኻ ትገልጻ ነይርካ መስለኒ እሞ ኣነ ብዙሕ ፍልልይ ዘለዎ ኮይኑ ኣነ ግን እቲ ጉዳይ ግን፣ እቲ ጉዳይ እንታይ እዩ? ድሕሪ ይኣክል፣ ድሕሪ ይኣክል መደብ ስራሕካ ከተነጽር ክንመጾ እንዲና ንሱ። እቲ ኣነ መግጸሊ ዝህብ ዘለኹ ግን እታ ይኣክል ትብል ቃል it's not only a word እየ ዝብል ዘለኹ። እታ ኣርባዕተ ኣስመራ ተንስኣተን ኣብ ሃዳሙ ሰሚረን ዝብለኩም ነበርኩ። መጨረሻ እኮ እሳተን ኣርባዕተ ኣስመራ፣ ነተን ኣርባዕተ ዓድታት ስለ ሰመራ እያ መጸውዒዐን ስጋዕ ሕጂ ኮይኑ ዘሎ። እዚ ኸኣ እተን ብርቱዓት ኣዴታት ሰይፍን ዋልታን መሰውእተን ሒዘን ተቓሊሰን እየን። ይኣክል መቃለሲ እዩ። ወርድስ ናይ ጀጋኑ እዩ። ወርድስ ናይ ሓርበኛታት እየ ዝብል ዘለኹ። ስለዚ እታ ይኣክል ንኢሳያስ ዲና ንሓቶ፣ ንመን ኢኻ ትሓትት ዝብል እየ ዝምልሰሉ። እዚ ኸኣ ንኢሳያስ ኣይንሓቶን ኢና ይኣክል እየ ዝብል ዘለኹ ኣነ። ይኣክል ንህዝብና ይኣኽለካ ንብሎ ዘለና መረረ፣ ይኣኽለካ ኩሊትካ ይሽየጥ ኣሎ፣ ይኣኽለካ ዓድኻ ትጠፍእ ኣላ፣ ይኣኽለካ ብጥሜት ትቆራመስ ኣለኻ፣ ይኣኽለካ ነዚ ሕገ መንግስቲ ኣልዕሎ ንብሎ ንህዝብና ኢና ማለት እየ። ንኸብሪ ሃይለ እየ ዝገልጸልካ ዘለኹ እምበር፣ ብኻልእ ምኽንያት ኣይኮንኩን። ናዚ እንታይ ኢላ መስለካ፣ ኣብ ንእሽተይ ነገር ከይንከራኸር ኢለ እንድየ፣ እንድሕሪ ቴዎሬቲካሊ ርኢናዮ ግን ኣብቲ መጀመርታ ዝነበረ ነቲ ስርዓት ዝኣምት እንድዩ ነይሩ። ደሓር ብዙሓት ተላዒሎም ግን ንዕኡ ንሓትትን ይኣክል ንሕና ባዕልና ለውጢ ክንገብር ክንክእል ኣለና ዝብል እውን እንደገና እንትመጽእ፣ ስለዚ፣ ኮንትራቨርሻል እያ። ኣብኡ ምእታው ዘይኮነ ግን እቲ ቁም ነገር ይኣክል ሰሪሓ እያ፣ ኣበጋጊሳ እያ ንህዝቢ ኣብ ዝብል ናይ ሓባር መረዳእታ ምግበር። ድሕሪ ይኣክል ከ፣ ይኣክል ንበይና መወዳእታ ኣይኮነትን፣ ሸቶ ኣይኮነትን። ስለዚ ብድሕሪኡ ከኣ ክማላእ ዘለዎ ነገር፣ ሓቢርና ህዝብና፣ ደንበ ተቃውሞ፣ እቲ ተሪፉ ዘሎ ከኣ ክሰርሖ ከማልኦ ክኽእል ኣለዎ ንዝብል ግን ናይ ሓባር መረዳእታ ኣለና። ስለዚ ብዙሕ ፍልልይ የብልናን። ካብኣ ተበጊስና ናብተን ዘድልያ ካልኦት ሕቶታት። ግርም፣ እንታይ ከኣ ሰሚዕኻ ነርካ፣ ዶክተር ሳልሕ ኑር፣ ትራንዚሽናል ገቨርንመንት ኣልዒልካ ነርካ መስለኒ እንተዘይተጋግየ። ኖ፣ ዲፕሎማሲ ዝብል ኣልዒልካያ ነርካ። ክሳብ ሕጂ ዋላ ንስኻትኩም እንተኾንኩም፣ ካብ ሓደ ሃገር ናብ ሓደ ሃገር ክትከዱ ከለኹም ምስ ከማኹም ኤርትራውያን ኣሕዋትኩም ጥራይ ኢኹም ትራኸቡ መስለኒ። ሓቀይ ድየ ተጋግየ ኣለኹ? ኮንፈረንስ ትገብርዎ ብትግርኛ እዩ፣ ኣኼባታት ትጽውዕዎ ብትግርኛ እዩ፣ እቲ ህዝቢ ዝዕደም ኤርትራዊ እዩ። ተጋግየ ዘለኹ? ኣይተጋገኻን፣ ኣይተጋገኻን። እዚ ናብቲ ናይ ዲፕሎማሲያዊ ዓለም ክወስደና ዝኽእል ቋንቋ ኣይኮነን። ንሕና የስ ንህዝብና ከነረድኦ፣ ንህዝብና ክንዛረቦ ኣድላዪ እዩ። ከምዚ ዓቢ ኮንፈረንስ ክንገብር ከለና ግን ኣብ ዲፕሎማሲ ክንኣቱ እንተ ደኣ ኮይንና ፎሬን ዲግኒተሪስ ንጽውዓሉ፣ ኣምባሳደራት ንጽውዓሉ፣ ሚድያ ናይ ወጻኢ ንጽውዓሉ፣ በቲ ንሳቶም ቋንቋ ዝርድእዎ ጌርና ክንዛረብ እንተተዛረብና ይሓይሽ ኣይመስለኩምን? ናዝ ነዚኣ ብቕልል ዝበለት ክትምልሻ፣ እዛ ትብላ ዘለኻ ዝወጻ የብላን። እታ ሕቶ እንታይ መስለካ? እታ ሕቶ ኣብ ዲፕሎማሲ ዓለም ንኽትኣቱ ቅድም ነብስኻ ከተነጽር ክትክእል ኣለካ። ንጹርነት ናይ ራእን ናይ ዕላማን ዘይብሉ ኣብ መወዳእታ ገልጠምጠም ኢሉ ጥራሕ እዩ ዝተርፍ። ሓንቲ ወይ ዝበልናዮ እምበር። ስለዚ ንሕና ደንበ ተቓውሞ 27 ዓመት፣ ድሕሪ 91 እሞ ንውሰዶ፣ ድሕሪ 91 27 ዳርጋ 30 ዓመት እኮ ክኸውን እዩ። ኣብዚ ናይ 30 ዓመት ጉዕዞናሲ እንታይ ኢና ፈጺምና ንክብል፣ ኣብ ዲፕሎማሲ ኣይሰራሕናን ዲና ክንብል ንፍትን ዘለና? ክንደይ እምበር ኣብ ዲፕሎማሲ ተሰሪሑ? ውጽኢቱ ከ እንታይ ኮይኑ? ኩልና ብሓባር ክንግምግሞ ዘለና ይመስለኒ። ንውሰዳ እሞ እታ ዝቐለለት ነገር፣ ብሓገዝን ደገፍን ናይ ደንበ ተቓውሞ እኳ እዩ፣ እቲ ስርዓት፣ ኣብ ናይ UN ናይ ምግሃስ ሰብኣዊ መሰላት፣ እቲ ስርዓት ንኽኽሰስ ኮንትሪቢዩት ዝገበሩ ደለይቲ ፍትሒ ቀሊል ቁጽሪ ዘይኮነ ኣለዉ። ንሳቶም መን እዮም እንተ ደኣ ኢልካኒ፣ ነዚ ጉዳይ እዚ ከም ሰብኣዊ መሰላት ኮይኖም ዝተንቀሳቐሱ ኣሽማት እንተጠቒሰ፣ ሕጂ ንገሊኦም ጸዊዐ፣ ንገሊኦም ከየትወስወ ኣበርክቶ ገይሮም እዮም። ኣብ ዲፕሎማሲ ተንቀሳቒሶም እዮም። እቶም ንሶም ተንቀሳቒሶም፣ ግሮስ ቫዮሌሽን ናይ ሂውማን ራይት ኣብ ኤሪትራ፣ ምግሃስ ሰብኣዊ መሰል ኣብ ኤሪትራ ገበን ይፍጸም ኣሎ ምስ ተባህለ ከኣኒ፣ ሕቡራት መንግስታት፣ ተጻሪ ኮሚሽን ምስ ኣዳለዉ ከኣኒ፣ ከይዶም ዝመስከሩ ኤርትራውያን ንህይወቶም ከይሰግኡ ውሑድ ሰብ፣ ምስክርነት ኣብ ዝህበሉ ሰዓት ወጺኦም ዝመስከሩ ሰባት ከኣኒ ብቓልዕ ኣለዉ፣ ተሓቢኦም ዝመስከሩ እውን ኣለዉ። እዚኦም ከኣኒ ኣበርክቶ ገይሮም እዮም ኣብቲ ዲፕሎማሲ። ሕጂ እንታይ ክብል ዝፍትን ዘለኹ፣ እቲ ኮሚሽን ናይ ምግሃስ ሰብኣዊ መሰላት ክሳዕ 500 ዝኾኑ ኤርትራውያን ብስቱር ገይሮም፣ ርእይቶኦም ሂቦም እዩ። ደንበ ተቓውሞ 500 ጥራሕ እዩ። ሕጂ እንታይ ክብል ዝፍትን ዘለኹ፣ ካብቲ ደንበ ተቓውሞ፣ ክነዓቕ ዘይክእል ቁጽሪ ኣብቲ ዲፕሎማሲ ኣትዩ ተዋሲኡ እዩ ንምባል እየ ዝደሊ ዘለኹ። እታ መስርሕ ግን ከይዳ ከይዳ ኣብ ምንታይ በጺሓ ኩልና ንፈልጣ ኢና። እቲ ለውጢ ክመጽእ እንተ ደኣ ኮይኑ ግን ኣብ ዲፕሎማሲ ከም መመላእታ ጌርካ ጥራሕ ኢኻ ክትሪኦ ዘለካ። ከም መመላእታ እዩ ዝኸይድ። እቲ ቀንዲ ጉዕዞ፣ ንስኻ ኢኻ። እቲ ተቓላሳይ ዝበሃል ሓይሉ ኣብ ባይታ ለውጢ ከምጽእ ምስ ጀመረ እያ ዓለም ብምልእታ ትግልበጥ። ታሪኽ ናትና እንተ ደኣ ርኢናዮ፣ ሃብታም ታሪኽ ናይ ዓለም እንተ ደኣ ርኢናዮ፣ ሓይልታት ኣለዉ፣ ናይ ዓበይቲ ሓይልታት ደገፍ ከይረኸቡ ዝጸንሑ፣ ኣብ ባይታ ለውጢ ከምጽኡ ምስ ጀመሩ ግን፣ እዚ ዝዕወት ኢሎም ዝተሓሰቡ ግን፣ እቲ ዓለም ተገልቢጣ ደድሕሪኦም ትመጽእ። ደድሕሪኦም ትመጽእ። ከምዚ ፈረንጂ ዝብሉ፣ ኩሉ ኣብታ ትስዕር ዘላ ባቡር ኣብኣ ክስቀል እዩ ዝደሊ ዝብልዎ፣ ንሕና ኤሪትራውያን ኣብ ባይታ ለውጢ ስምብራት ከነምጽእ ክንክእል ኣለና። ስለዚ ነቲ ጎዲሉና ዝነበረ ሓየልቲ ኮይንና ዓለም ደድሕረና ንክትከይድ መታን ከኽእለና ዝኽእል ጎዲሉና ዘሎ ንምምላእ ንሰርሕ ኣለና። ስለዚ ደንበ ተቃውሞ ከይሓየለ ኣብ ዲፕሎማሲ ዝገበርካ እንተገበርካ ለውጢ ብዙሕ ትርጉም ዘለዎ ክኸውን ዝኽእል ኣይመስለንን። ስለዚ ከምኡ ኢላ ዝነበረት ትመላእ ኣላ። ምስ ተማልአት ከዓኒ ኣብ ባይታ ለውጢ ክንገብር ምስ ጀመርና ሽዑ ዓለም ደድሕረና ክትመጽእ እያ። ብውሕዱ ብውሕዱ ነቲ ስርዓት እቲ ዝትክእ መተካእታ ዝኸውን ሓይሊ ምህላው እንተ ደኣ ተረጋጊጹ ሽዑ ባዕላቶም ክመጹ ክጅምሩ እዮም። እቲ ዲፕሎማሲ ኣብኡ እዩ። እቲ ዲፕሎማሲ ከይድካ ማዕጾ ምኹሕኳሕ ኣይኮነን። ነቲ ክሕግዝ ዝኽእል ኣካል ክዕግብ ዝኽእል ኣካይዳ ምውናን ንባዕሉ ሓደ ዓቢ ዓቢ ጸጋ እዩ። ስለዚ ኣነ ብኸምኡ ምረኣኽዋ። እንተ ደኣ ሃገራዊ ስኒት ከኣኒ ሓቢርና ክንሰርሕ ኢና ንብል ዘለና። ሓቢርና ንክንሰርሕ ዘኽእለና መጽናዕቲ እውን ጌርና ኣለና። ከመይ ገይሩ እዚ ኣብ ሓደ ይጭፍለቕ ኣይኮንና ንብል ዘለና። ምጭፍላቕ ናይ መልእኽቲ ኣተሓሳስባ እንጂ ከመይ ጌርና ሓቢርና ንሰርሕ፣ ከመይ ናይ ሓባር ስራሕ ነማዕብል፣ ከመይ ጌርና ኣብ ሓንቲ ጽላል ንጥርነፍ። ኣብ ሓንቲ ጽላል ምጥርናፍ ጠቅሊልካ ክተምጽኦ ትኽእል ኢኻ። ናጽነቱ ሓልዩ ዝተፈላለየ ሓይልታት ግን ከኣ ስራሕ ዘወሃህደሉ ኩነታት ክፈጥር ይኽእል። ኣጽኒዕና ንሕና ኣኺልናዮ። ኦኬ። ዶክተር ሳልሕ፣ ዶክተር ሳልሕ። ኣብዛ ክልተ ነገር ነይረን ክውስኸልካ። ሕራይ። ሓተትካ ናይ ዲፕሎማት ክልተ ነገር ነይረን። ሓደ ኦፖርቹኒቲ ኣሎ። ኣብቲ ግዜ ኦፖርቹኒቲ ትረኽበሉ ተዘይተጠቂምካሉ ሂስትሪ ኮይኑ እዩ ዝተርፍ። ፎር ኤግዛምፕል ኣብ ኣሜሪካ ተሪኢኻዮ ኣብ ኦባማ ኣድሚኒስትሬሽን ዘ ቤስት ኦፖርቹኒቲ ነይሩና። ሱዛን ራይስ ኣብ ዩናይትድ ኔሽን ነይራ፣ ድሕሪኡ ኸ ኣብቲ ናሽናል ሴኩሪቲ ነይራ፣ ዝለዓለ ፖዚሽን ነይራ። ጽቡቕ ጌራ ትርድኦ ነይራ ናይ ኤርትራ ኬዝ። ብኢትዮጵያ እንተኾይኑ ጽቡቕ ቻንስ ነይሩና ይብል ኣነ። ብዙሕ ዝፈልጦ የብለይን ኣብቲ ናይ ኢትዮጵያ፣ ግን ናይ ኣሜሪካ ዝፈልጦ ነገር ኣሎ። ንሱ ከ እንታይ ነይሩ? ብዙሕ ቻንስ ተዋሂብዎም ነይሩ ኤርትራውያን ኣብ ስቴት ዲፓርትመንት ክርከቡ፣ ናሽናል ሴኩሪቲ ምስ ካንደል ሱዛን ራይስ ክራኸቡ። ኣብ ኮንግረስ ግን እቲ ናይ ካሊፎርኒያ ኮንግረስማን ዝነበረ ክርከብ፣ ከምኡ ከምቲ ዝረኣኻዮ ጋዕ ዶክተር ካሊድ በሺር ፕረዘንቴሽን ዝገበርዎ ምስ ቀሺ ካብ ኦሃዮ ዝነበሩ ዝገበርዎ ፕረዘንቴሽን ዓብዪ ነይሩ። መጽናዕቲ ገይሮም ነቲ ናይቲ ካምፓኒ ናይቲ ናይ ጎልደን ካምፓኒ እዚ ናይ ቢሻ ንዕኡ ጽቡቕ ገይሩ ገሊጽዎ ከመይ ከም ምዃኑ እንታይ ከም ዝምጽእ ዘሎ ናይ ሂውማን ራይትስ። ስለዚ ብዙሕ ቻንስ ነይሩና። ሽግር ዝነበረ እንታይ እዩ? ኩሉ ግዜ ዝሕተት ዝነበረ ካብታ ኣነ ዝረኽቦ ዝነበርኩ ኣሴስመንት ተሓቲትካኒ ኩሉ ግዜ ዝሓቱ ዝነበሩ what is your plan ማለት ንስኹም ሪሲቭ ኢኹም ትብልዎ ዘለኹም ነቲ ሲስተም ይውደቕ ክትብል ከለኻ ነቲ ሲስተም ሪፕሌስመንት ናቱ እንታይ ኢኹም ከመይ ጌርኩም ሪፕሌስ ክትገብሮ ኢኹም ማለት ብኻልእ በሃህላ ሮድማፕ ዘለኩም እዮም ዝሓቱ ነይሮም። ኣብዚ ዝነበረ ኩሉ ግዜ መብዛሕትኡ እቲ ፖለቲካ ኤሪትሪያን ፖለቲካል ኦፖዚሽን ንኣት ዘይኮነ ወይ ምቕላል ዘይኮነ ኢሞሽናሊ እናኮሪና ኢና ንኸይድ ዘለና። We have a right to be upset። ግን ኣብ ናይ ዲፕሎማት ክትኣቱ ከለኻ ክትፈልጥ ኣለካ እንታይ እዩ እንታይ እዮም ዝሓቱኻ። ቀንዲ ዝሓቱኻ you have the people ከምዚ ሰንጋል ዝብሎ ዝነበረ you have the people behind you, how many people you have, is the military behind you, is the security behind you ይሓቱኻ እዮም። Because they want to know who is supporting። እቲ ህዝቢ ሳፖርት ዝገብረካ እንተኾይኑ ከምዚ ሕጂ ናይ ሱዳን ዘለዎ they consider it a big asset። ግን ነቲ ህዝቢ ክሕግዘካ ንስኻ እውን ነቲ ህዝቢ ክተንቅሖ ኣለካ ማለት you have to educate the people። እዚኣ ምንቃሕ ምሳና ስለ ዝኾና ኤዱኬሽን ንበሎ፣ ኤዱኬሽን ክንህቦ ነቲ ሰብ ኣዌር ክኸውን ብዛዕባ ናቱ መሰል፣ ከመይ ጌርካ እንታይ ለውጢ ክረኣይ ከሎ እንታይ ከመስል እዩ፣ what is gonna be the difference from what we have እዚ ኩሉ ክትኣልየሉ ነቲ ህዝቢ። ስለዚ ኣብታ ወረቐት ቁፅሪ 3 ጌርና ኣለና። እዚኣ ሮድማፕ እያ ሽማ። ኣብኣ in detail ጌርና ኣለና what do we have to educate. So this is just an addition. I'm sorry, you want to ask me a question, I think. I'm sorry. No, it's okay. ዳርጋ መሊስካ ካብኡታት ገፀ ዝኸይድ ነይረ እምበኣር ሕጂ ንኣቶ ሰንጋል ኣብታ ቅድሚ ዕረፍቲ ምኻድና እታ ሳልሰይቲ ነቲ ንደልዮ ዘለና ድሕሪ ለውጢ እንታይ ክንገብር ኣለና ትብል እያ ነይራ መስለኒ። ሰንጋል፣ ሓቀይ ድየ? እታ ሳልሰይቲ ናትካ ዘቕረብካየን ሓንቲ ለውጢ ንብል ኣለና። ስለምንታይ ለውጢ? ካልኣይቲ ክንቃለስ ከለና ናይ ኣወዳድባ ጉዳይ፣ ሳልሰይቲ ከዓ ነቲ ንደልዮ ዘለና ለውጢ ድሕሪ ምምፅኡ እንታይ ይገበር? ብሕጊ እትቕየድ ሃገር ንኽንፈጥር እንታይ ክንገብር ኣለና እያ ትብል። እወ፣ ልክዕ ኣለኻ። ስለዚ እታ ሳልሰይቲ ተብርሃ ዶ ሕጂ? ጽቡቕ። እታ ሳልሰይቲ፣ ለውጢ ኣይክተርፍን እዩ። ለውጢ ክመጽእ እዩ። ይደንጉ ይሓጽር ዶ ዝብል ጥራሕ እዩ ከማግተና ዝኽእል። ንሕና ግን ነቲ ለውጢ ዝመጽእ እውን ካብ ሎሚ ጀሚርና እንተ ደኣ ተረዳዲእናሉ ከነቀላጥፎ ንኽእል ኢና ነቲ ለውጢ እዩ እቲ መረዳእታና። ብዙሓት ሰባት እንታይ ይብሉ፣ ለውጢ ክመጽእ እዩ፣ ኣይመጽእን እዩ ንዝብል ከም መለክዒ ገይሮም ዝወስድዎ ነቲ ስርዓት እዩ። እቲ ስርዓት ኣብ ከመይ ኩነታት ኣሎ? ውይ፣ ሞይቱ እንድዩ፣ ተለኺ እዩ ዝብል ዘሎ። ስለዚ ዘይተርፍ እዩ ለውጢ ኢሎም ዝግምግሙ ኣለዉ። ንሕና ብወገንና ግን እዚ ለውጢ ክፈጥር ይኽእል እዩ ዝብል መረዳእታ የብልናን። እዚ ናይ ሓደ ውልቀ ሰብ ብኻልእ ውልቀ ሰብ ክትካእ ይኽእል ይኸውን እምበር፣ ዋላ ክመውት እውን ይኽእል እንጂ፣ ዋላ ሚሊታሪ ክውን ከጋጥሞ ይኽእል እንጂ፣ ኣብ መወዳእታ ሓደ ብሓደ ድዩ ክትካእ፣ ዋላ እቲ ዝድለ ዘሎ ለውጢ ክመጽእ ይኽእል እዩ። እዚኣ እያ እታ ተገድስ። ስለዚ ንሕና እንታይ ንብል ኣለና? እቲ ዝድለ ናይ ብሓቂ ለውጢ ክመጽእ እንተ ደኣ ኮይኑ፣ ነቲ ለውጢ እንታይ ክኸውን ከም ዘለዎ ኩልና ናይ ሓባር መረዳእታ ኣትየና ምስ ንጸንሕ ጥራሕ እዩ። ምኽንያቱ፣ ኣብ ዓለም ተመክሮታት ናይ ሳይንስ መጽናዕቲ ዝተገብረ እየ ዝገልጽ ዘለኹ። ዲክቴተር ኣብ ብዙሕ ዓለም፣ ኣብ ስልጣን ከለዉ ወይ ሓሚሞም ወይ ተቐቲሎም፣ ካብ ስልጣን ኣልጊሶም። ኣብ መወዳእታ ግን ልዕሊ 90% ብኻልእ ዲክቴተር እዮም ተተኪኦም ዝብል መጽናዕቲ ናይ ዓለም ኣሎ። ሕጂ እዚ፣ ንሕና ዝገበርናዮ ኣይኮነን፣ መጽናዕቲ ተገይሩ ዝተቐመጠ እዩ። 10% ግን ለውጢ ንገር፣ ናይ ብሓቂ ለውጢ ንገር። እቶም ዲክቴተራት ምስ ሞቱ፣ ናይ ብሓቂ ለውጢ ኣብቲ ዓዲ ተኣታቱ። ጽብቕቲ። ንሕና ኸኣ እንታይ ንብል ኣለና? ካብቶም 10%፣ ለውጢ ምስ መጸ፣ እቲ ስርዓት ምስ ተቐየረሲ፣ እቲ ለውጢ ናይ ብሓቂ ናይ ህዝቢ ለውጢ ኮይኑ፣ ነቲ ዝድለ ዕላማታት ክወቅዕ 10% ጥራሕ ዕድል ነይራ እንተ ደኣ ኮይና፣ ንሕና ኤርትራውያን ነታ ዕድል እዚኣ ከምኡ ከተጋጥመና እንታይ ክንገብር ክንክእል ኣለና? ካብ ናቶም ተመክሮ እንታይ ኢና ንምሃር? እንታይ ስለ ዝተገብረ እዩ ናብ ከምዚ ዓይነት፣ ናብ ህዝባዊ ለውጢ፣ ናብ ሓቀኛ ለውጢ ክሰጋገር ክኢሉ ንዝብል መሰረት ጌርና፣ ዘዳለናዮ ሰነድ ኣሎ። ስለዚ፣ እቲ መስርሕ መን ለውጢ የምጽኣዮ ብዘየገድስ፣ ኣብ መወዳእታ ግን ህዝቢ እንተ ደኣ ሓደ መረዳእታ ኣትዩ ጸኒሑ፣ ተቓሊሱ ነቲ ለውጢ ናብ ልክዕ መኣዝኑ ክወስዶ ይኽእል እዩ። ስለዚ ብሕጊ ከኣ ክቕየድ ክኽእል ኣለዎ። ስለዚ እቲ ለውጢ ናይ ውሑድ ኮይኑ፣ ከሰጋግረና እንተ ደኣ ኮይኑ፣ እታ መሰጋገሪት እዋን፣ ብሕጊ ክትግዛእ ክትክእል ኣለዋ ዝብል መረዳእታ እዩ ዘለና። ስለዚ እዚኣ እታ ዝተረዳዳእናላ። ብሕጊ ክግዛእ ኣለዎ ክትብል ክትደሊ ከለኻ ግን፣ ልዕልና ሕጊ ክሰፍን ኣለዎ፣ ልዕልና ሕጊ ዝሰፈነ ጥራሕ ኢና ብማዕረ ንነብር ዝብል ግን መደምደምታ ኣየብዝሓካን። ምኽንያቱ ኣብ ዓለም፣ ኖርዝ ኮርያ ከማን እኮ ቅዋም ኣለወን። ቅዋም ይተግበር ንበይኑ ትርጉም ኣይኮነን። ቅዋም ይሃልወና ንበይኑ ትርጉም ኣይኮነን። ልዕልና ሕጊ ንበይኑ ትርጉም ኣይኮነን። ምኽንያቱ ሕጊ ዘለወን ሃገራት ኣብ መወዳእታ ግን ማዕርነት ፍትሒ ዘይብለን ሃገራት ቁጽሪ ክልተ የብለንን። ስለዚ ንሕና ኸኣ እንታይ ኢና ንብል ዘለና? ከምኦም ከይንኸውን፣ ከምቶም ቅዋም ኣለዎም ግን ማዕርነት ፍትሒ የብሎምን ዝበሃሉ ከይንኸውን፣ እታ ንደልያ፣ እታ መሰጋገሪት እዋን፣ እታ ልዕልና ሕጊ ንብላ ዘለና፣ ጽንዕትን ፍትሒ ትፈጥርን ሕጊ ክትህልወና ክትክእል ኣለዋ። ነዚአን ኢና ከነረጋግጽ ንፍትን ዘለና። ብልዕልና ሕጊ ክንግዛእ ኢና። እታ ልዕልና ሕጊ ግን ናይ ብሓቂ ፍትሒ፣ ናይ ብሓቂ ማዕርነት፣ ናይ ብሓቂ ደሞክራሲ ተረጋግጽ ውሕስቲ ክትከውን ክትክእል ኣለዋ። ኣብ ግዜ ጃንሆይ፣ ቅዋም ነይሩ እዩ። ንሃይለ ስላሴ ግን ልዕሊ ቅዋም ተቐሚጡ። ሃይለ ስላሴ ድላዩ ገባርን ሓዳግን ዝኸውን። ስለዚ ኣብ ከምዚ ዝኣመሰለ ስርዓት፣ ቅዋም ነይርዎም እዩ። ኣብ መወዳእታ ግን መሳፍንቲ እዮም ነይሮም። ማዕርነት ናይ ሰብ ኣይረጋገጽን። ፍትሒ ፍትሓዊ ዝኾነ ፍርዳዊ ኣካል ኣይነበረን። ፍትሒ ክህብ ይፍትን፣ እቲ ልዕሊ ሕጊ ዝኾነ ንጉስ ግን ኢደ ምትእትታው ገይሩ ድላዩ ክገብር ይኽእል። ስለዚ ቅዋም ስለ ዘሎ ጥራሕቲ፣ ልዕልና ሕጊ ኣሎ ስለ ዝበልና ጥራሕቲ፣ ውሑስ ዝኾነ መስርሕ ክንሓልፍ ኢና፣ ነቲ ንደልዮ ለውጢ ከነረጋግጾ ንኽእል ኢና ዝብል መረዳእታ ስለ ዘይብልና፣ እታ ቅዋም እንታይ እንተኾይና እያ እታ ቅዋም ንኹልና ብማዕረ ከተስተናግደና ትኽእል፣ ልዕሊኣ ዝኾነ ሰብ ልዕሊ ሕጊ ዘየለ ገይራ ክትሕግግ ትኽእል፣ ናይ ብሓቂ ፍትሕን ማዕርነትን ከተምጽእ ትኽእል ከመይ እያ? ነዚ ተመዛቢሉ ዘሎ ኩነታት ናብ ንቡር ክትመልስ ትኽእል ቅዋም እንታይ ክትኸውን ክትክእል ኣለዋ? ንዝብሉ ነጥብታት ብምልኦም ፈቲሽና ኣመዓራሪና ኢና ኣቐሚጥናያ ዘለና። ስለዚ እዚኣ ከም መበገሲ ጌርና ሰነድ ኮይና፣ ደንበ ተቓውሞ ከኣ ነዚኣ እንዳረኣየ ዘትዩ፣ ኣማዕቢሉ፣ ኣዕሚቑ፣ ጽባሕ ንግሆ ነቲ ዘይተርፍ ለውጢ ኩልና እቲ ሓደ ናይ መረዳድኢ ነጥቢ ክህልወና፣ ለውጢ ምስ መጸ ከኣ ተባታቲንና ነንሕድሕድና ኣብ ሲቪል ዎር፣ ኣብ ሕድሕድ ኲናት ንኸይንኣቱ፣ ሰላምን ምርግጋእን ሃልዩ፣ ደሞክራሲ ዝዕምበበሉ ኩነታት ንምፍጣር ካብ ሎሚ ጀሚርና ክንረዳዳእ ክንክእል ኣለና ኢልና ዘቐመጥናያ ሰነድ እያ። ስለዚ እዚኣ እያ እታ ሰነድ ሒዛ ሓንቲ ዝገልጻ ዘለዋ። እዛ ሰነድ እዚኣ ቁጽሪ 3 ትብላ ዘለኻ፣ ምስኣ እቲ ክኸውን ይኽእል እዩ፣ ንመጻኢ ክጠቅም ይኽእል እዩ ዝብል ናይ ቅዋም ረቂቕ እውን ኣርቂቕኩም ከም ዘለኹም ኢኻ ትሕብረኒ ዘለኻ። እንታይ ኣለኹ? ልክዕ። እዘን ናይ ቅዋም ኢልካ ዘምጻእካየን ግን ካብ ሰለስተ ኣርባዕተ ቃላት፣ ነጥብታት ዝኾና ኣይኮናን። ካብኡ ዝበዝሕ ሒዝኩም መጺኹም ክትኮኑ ትኽእል ተስፋ ገብር ኣብቲ ቅዋም ኣርቂቕኩሞ ዘለኹም። ይኹን እምበር ኣብዚ ኩሉ ካብ ሃገር ናብ ሃገር እንዳዘርኩም ከለኹም ነዛ ቅዋም እዚኣ ተርእይዎም እንተ ደኣ ነይርኩም፣ ካልኦት ከማኻትኩም ዝኣመሰላ ከምኡ ቅዋም ክህልወና እንዳበሉ ዝጽሕፉ ሰባት ነይሮም። ምስዚኣቶም ተራኺብኩም ኣየናይ ሓይሽ ከመይ ክንብል ዝመጽእ ዘሎ ሓሳባት ኣሎ ዶ ወይስ ተራኺብኩም ተዛረብኩም ኣሎ ዶ? ንሕና ቅድሚ ሕጂ ተዳልዩ ዝነበረ ሰነዳት ኩሉ ኣኪብና ኢና። ኣሽማት ምዝርዛር ኣይከድልየንን ይኸውን። ናይ ውድባት ንዕኡ ዝምልከት ዋላ ከም ሮድ ማፕ ይኹን ከም ነጥብታት ኣቐሚጠን ዝነበራ ኩሉ ኣኪብና ኢና። ተማሂርናሉ ኢና፣ ተጠቒምናሉ ኢና። ዝያዳ ግን ኣገደስቲ ኮይነን ነቲ መስርሕ ክሕግዛና ዝኸኣላ ግን፣ እዚ ደንበ ተቓውሞ ቴክኒካሊ ኣብ ክልተ ክፋል እዩ ተመቒሉ ዘሎ። ብዛዕባ መጻኢ እታ ለውጢ እንታይ ክትመስል ኣለዋ፣ ብሕጊ ክትግዛእ ክትክእል ኣለዋ ኣብ ዝብል፣ ገሊኡ ኣብ ናይ 1997 ዝጸደቐት ሕጊ ከም ፍትሓዊትን ዝተማልኣትን ገይሩ ስለ ዝሪኣ፣ ከም መበገሲት ክትኸውን ትኽእል እያ ኢሉ ዝማጎት ኣካል ኣሎ። ከምኡ ኢሉ ዝሓስብ ኣካል ኣሎ ኣብዚ ደንበ ፍትሒ። ገሊኡ ከኣኒ ንሳ ፍትሓዊት ኣይኮነትን፣ ሓደ መላኺ ስርዓት፣ ሓደ ናይ በይኑ ዓብላሊ ዝኾነ ፖለቲካዊ ስልጣን ኣብ ባዕሉ ናይ ምርጫ፣ ናይ ሕጊ ኮሚሽን ባዕሉ ዝመስረቶ፣ እሞ እቶም ኣባላት ናይታ ኮሚሽን ቅዋም ከኣኒ ኩሎም ናይታ ፓርቲ፣ መብዛሕትኦም ዳርጋ ኩሎም ናይታ ፓርቲ ኣባላት ዝኾኑ፣ ናይታ ፓርቲ ኣባላት ዘይኮነሲ ናይታ ሕብእ ሰልፊ ከማን ኣባላት ዳርጋ ዝኾኑ፣ ዳርጋ ኩሎም፣ ውሑዳት ካብኣቶም ናይቲ ውድብን ናይታ ሕብእ ሰልፍን ኣባላት ዋላ ኣይኹኑ፣ ተደናገጽቲ ናይ ህዝባዊ ግንባር ዝተዓብለለ ኮሚሽን ዘዳለዎ ቅዋም ፍትሓዊ ክኸውን ኣይክእልን እዩ። እታ ብድሕሪኦምሲ ንዓኣቶም ከም ንመታለሊ ጥራሕ ተጠቒማትሎም እምበር፣ እቲ ሕቡእ ሰልፊ ዘዳለዎ፣ በቲ ማእኸላይ ቤት ጽሕፈት ናይ ህግደፍ ገይሩ፣ በቲ ጸሓፊ ናይታ ኮሚሽነር ዝነበረ ዘምህረት ገይሩ ዝተዳለወ ቅዋም እዩ ዝብሉ ብዙሓት ኣለዉ። ስለዚ እዚ ሓደ እዩ። ስለዚ ነታ ናይ 1997 እዚ ስርዓት እዚ ዘዳለዋ፣ ንምትላል ዝኸውን ገለ ገለ ነገራት ዘለዋ፣ ብትሕዝቶኣ ግን ንምልኪ ጥራሕ ተተባብዕ ቅዋም እያ። ስለዚ እዚኣ ክትከውን የብላን ኢሎም ዝማጎቱ ሓደ ወገን ኣለዉ። እዚኣቶም ከዓ ሽዑ እንታይ ይብሉ? እታ ዝሓሸት መተካእታ ናይዚኣ ናይ 1952 ቅዋም እያ። ንሳ ኣቦታትና ዘትዮም ብሓባር ዘጽደቕዋ እያ። ስለዚ ዋላ ንፌደሬሽን ትእመን ትኹን እምበር፣ ንዓኣ ኣመሓይሽካ ከም መበገሲ ጌርካ ምውሳድ እያ ዝሓሸ። ንሳ ጥራሕ እያ ናትና። እቲኣ ግን ፍሉይ ዝኾነ ጉጅለ ዘዳለዋ፣ ህዝቢ ተሳቲፉ ዝበሃል ከም መታለሊ ገይሮም ዝተጠቕሙሉ፣ ናይ ህዝቢ ርእይቶታት ኣብኡ ዘይተንጸባረቐ፣ ዋላ ብዙሕ እውን ዘይተሳተፋ ዘለዋ ኣካል ስለ ዝኾነት፣ ክንጥቀመላ የብልናን ዝብል ክልተ ወገን ኣሎ። ስለዚ እዚ ክልተ ወገን እዚ፣ ንሕና እንታይ ኢና ንብል? ክልቲኡ ኤሪትራዊ፣ ናይ ክልቲኡ ርእይቶታት ክኽበር ኣለዎ። ስለዚ ንክልቲኤን ኣምጺና ንሕና ሃርሞናይዝ ክንገብረን ንኽእል ኢና። ስለዚ ኣብ ናይ 1997 ዘይደሞክራሲያዊ ዝኾነ ዓንቀጻት ዘለዋ ኣላሊና ኣውጺና። ንሶም ንበይኖም እዚኣቶም ንህዝብን ንሃገርን ኣይጠቕሙን እዮም። ደሞክራሲ ኣብ ምምስራት ዓንቀጽቲ ክኾኑ ይኽእሉ እዮም ዝተባህሉ ንበይኖም ኣውጺና። ኣብ 1952 ጽቡቓት ዝበሃሉ እሞ ኣብ 1997 ዘይተገልጹ ንዕኦም ከኣ ኣብ 97 ከም ዝኣትዉ ጌርናዮ። ስለዚ እዚ እንታይ ኢኻ ትገብር ዘለኻ? ነዚ ክልተ ኣተሓሳስባ ዘለዎ ደንበ ፍትሒ ተተዓርቕ ኣለኻ። ናይ ምትዕራቕ መስርሕ እዩ። ስለዚ ኣብቲ ጉጅለና እውን ከይተረፈ፣ ኣብቲ ዝነበርናዮ ናይ መጽናዕቲ ጉጅለ፣ ን97 ዝድግፉ፣ ንሳ ከም መበገሲ ክትኸውን ትኽእል እያ፣ ካብኣ ንበገስ ዝብሉ ነይሮም እዮም። 52 ይሕሸና ዝብሉ ነይሮም እዮም። ኣብ መወዳእታ ግን ንሕና ኤሪትራውያን ብኸምዚ ናተይ ናትካ እንዳተባሃልና ክንከይድ የብልናን፣ ክንረዳዳእ ኣለና። ስለዚ እሂን ምሂን ኢልና ንኹልና ተሰማምሓና ሓንቲ ሰነድ ከነዳሉ ክንክእል ኣለና ምስ በልና፣ ብኸምዚ ዓይነት መልክዕ ጌርና ሒዝናዮ። ስለዚ እዘን ክልቲኤን ዓበይቲ ሰነዳት ዓበይቲ ግብኣት ዝፈጠራልና ከም ኢንፑት ኮይነን ዘገልገላና ምዃነን በዚ ኣጋጣሚ እዚ ክገልጽ ይፈቱ። ግን ንሳተን ጥራሕ ንበይነን ግን ኣይተጠቐምላን። ስለዚ ካልኦት ፖለቲካዊ ሰልፍታት ይኹና ውድባት ከም ሮድማፕ ኢለን ዝተጠቕማሉ፣ ከም ነጥብታት ኢለን ዘቐመጥኦ ንዕኡ ዝምልከት ግን ኣብኡ ከዓኒ ኣብ ኮንሲደሬሽን የእቲና ኢና። ስለዚ ተንጸባሪቑ ዶ ዝኸይድ ርእይቶታት ናይ ኤሪትራውያን ስለ ዝኾነ ንሱ እውን ክንጸባረቕ ኣለዎ ኢና። ብኡ ጥራሕ ግን ኣይተሓጸርናን። ካብኡ ዘሊልና ከይድና እዚ ሕጂ ኣብ ኤሪትራ ድሕሪ ለውጢ ከጋጥመና ዝኽእል ኣብ ዓለም ዘጋጠመ ነገራት ከኣ ኣሎ፣ ፍሉይ ፍሉይ ዝኾነ ነገራት። ጽባሕ ንግሆ ዓለም ከመይ ገይራ ንዕኡ ፈቲሓቶ፣ ንሕና ከ ብኸመይ ንፈትሖ? ምኽንያቱ እታ ናይ 1952 ክትዳሎ ከላ እታ ሰነድ ኣብ ኤርትራ ዘይነበረ ኩነታት፣ ወይ ድማ ኣብ 1997 እታ ዝጸደቐት ሰነድ ክትዳሎ ከላ ዘይነበረ ኩነታት፣ ሕጂ ግን ዘሎ ሓድሽ ህሞት ኣሎ፣ ሓድሽ ኩነታት ኣሎ። ነዚ ኸ ብኸመይ ጌርና ኢና እዚ ማሕበራዊ ሽግር እዚ ብኸመይ ገይሩ ከም ክእለ ክኽእል ኣለዎ ንዝብል ምሉእ ተመክሮታት ናይ ዓለም እውን ኣብ ግምት የእቲና የእቲና ኢና። ንኣብነት እዚ ትራንዚሽናል ጃስቲስ እንዳተባህለ ዝግለጽ፣ ኣብ 52 ብዛዕባ ትራንዚሽናል ጃስቲስ ኣይገልጽን እዩ። ኣብ 97 ትራንዚሽናል ጃስቲስ ኣይገልጽን እዩ። ሓንቲ ኣብነት እየ ሕጂ ገልጽ ዘለኹ ግን፣ ካልኦት ነጥብታት እውን ብዙሓት የእቲና እንዲና። እዚ ግን ንዓና ሕጂ ኣብዚ ሰዓት እዚ ናይ ግድነት ስለ ዝኾነ ብዛዕባ ትራንዚሽናል ጃስቲስ፣ እዚ ናይ ዕርቅን ሰላምን ዝበሃል መስርሕ ክካየድ ክኽእል ኣለዎ ኣብቲ መሰጋገሪ እዋን ዝብል፣ ኣብ ክልቲኡ ቅዋማት ዘየለ፣ ኣብ ገሊኡ ናይ ፖለቲካዊ ሰልፍታት ግን ከም ነጥቢ ተቐሚጡ ስለ ዘሎ፣ ስለ ዝኣመንናሉ ከዓኒ ኣብኡ ከም ዝኣቱ ከዓኒ ኣስፊርናዮ። ስለዚ ንሃብታም ተመክሮ ናይ ዓለም ኣብ ግምት የእቲና፣ ብሉጽ ብሉጽ ተመክሮታት ኤሪትራዊ እውን ይግብኦ ኢልና ኣብኡ የእቲና ኣለና። ብሉጽ ብሉጽ ተመክሮታት ናይ 97 የእቲና ኢና። ብሉጽ ብሉጽ ተመክሮታት ናይ 1952 ኣብ 97 ዘይኣተዉ እውን ኣብኡ ክትረኽብዎም ትኽእሉ ኢኹም። ካልእ ዝወሰኸናዮም ነገራት እውን ኣለዉ። ነቲ ህሉው ኩነታት፣ ነቲ ካብቲ ሲቹዌሽን ኣናሊሲስ ዝገበርናዮ፣ ካብቲ ኩነታት ክንግምግም ክንደሊ ከለና ብደቂቕ ዝረኣናዮም እሞ ክመዓራረዩ ኣለዎም ዝተባህለ፣ ነዚኦም ንምትዕርራይ ከ እንታይ እንታይ የድልየና ኣብቲ መሰጋገሪ መድረኽ ኢልና ነታ ሰነድ ንዓኣ ሓደ ብሓደ እንደገና ሪቪዚት ጌርና ነዚኦም ክተዓራረዩ ናብ ንቡር ክምለሱ፣ እንታይ ከ ተወሳኺ የድሊ ኣብ 1997 52 ዘይተጠቕሱ ነገራት ንዝብሉ እውን ኣብኡ ኣእቲና ኢና ኣዳሊናያ ዘለና። ስለዚ ነቲ ሕቶኻ ዳርጋ ክምልሾ ፈቲነ፣ ንኹሉ ዝሓቖፈ እዩ ነይሩ። እቲ ዝበለጸ ንሕና ውዱእ ኢልና ነዚ እውን ኣይንሓስብን ኢና። ንሕና ዝተማልአ፣ እንከን ዘይብሉ፣ ኣበር ኣልቦ እዩ ኢልና ኣይንሓስብን። ብኡ ምኽንያት ኢና ከኣ ሕጂ ንልዕሊ 100 ዝኾኑ ካልኦት ክኢላታት እንደገና ከዕምቕዎ ነቲ ሰነድ ርእይቶኦም ክህብሉ ከኣ ልኢኽና ኣብ መስርሕ ድሮ ተጀሚሩ ኣሎ። ብድሕሪኡ እውን ህዝቢ እውን ክርእዮ እዩ። እተን ፖለቲካዊ ውድባት ዝበሃላ ኩለን ተወዲቡ ተጠርኒፉ ዘሎ ሓይልታት ናትና ከኣ ክንልእኸሎም ኢና። ንሳቶም እውን ኣብኡ ርእይቶ ዘለዎም ከንጸባርቑ። ስለዚ ኣብቲ ወርክሾፕ ኣብ ንኣትወሉ ሰዓት ኣብ ጁላይ 5ን 6ን ኩሉ ዝምልከቶ ህዝቢ ኤሪትራ ብዛዕባ እቲ ሰለስቲአን ሰነዳት ኣዳሊናዮ ዘለና ርእይቶኡ ሒዙ መጺኡ ክዝቲ፣ ናይ ሓባር መረዳእታ ኣቐሚጥና ንክንወጽእ ከኣ ክሕግዘና ይኽእል እዩ። ስለዚ እዚ ሃገራዊ ስኒት ኣብ ምፍጣር ዓብዪ ግደን ኣበርክቶን ኣለዎ። ስለዚ እቲ ዕላማ ንሕና ቅዋም ክንሰርሕ ኣይኮነን ነይሩ ዕላማና። እዚ ናይ ሓባር መረዳድኢ ነጥብታት እዩ ኢና እንዳበልና ኢና። ግን ናይ ቅዋም መልክዕ ስለ ዘለዎ ጥራሕ ኢና ናይ መሰጋገሪ ቅዋም ኢልና ንገልጾ። ስለዚ ንሕና ብወገንና ከም ናይ መረዳድኢ ነጥቢ ነታ መሰጋገሪት ቅዋም እንዳተባህለ እንተዝግለጽ ዝሓሸ ኮይኑ ይስምዓኒ። ምኽንያቱ እቲ ሶፍት ኤለመንት ናቱ ንሱ እዩ። እቲ ሃርድ ኤለመንት ናቱ ጥራሕ እዩ። እቲ ኣርእስቱ ጥራሕ እዩ ቅዋም ዝብል። ስለዚ ንሱ ቅዋም ናይ ህዝቢ እዩ ንዝብል እዎ ናይ ህዝቢ እዩ። ንሕና ህዝቢ እንዲና። ንህዝብና ዝጠቅም ነገር እማመ ሒዝና ንክንቀርብ ዝኽልክል የለን ካብ ዝብል ኢና ተበጊስና። ወዲኤ ኣለኹ። ዶክተር ሳልሕ ክውስኸለይ ይኽእል። እወ፣ I think ኩላ ወዲእኻ ነይርካ። እታ ሓንታ እዚ ውስኸላ እቲኣ ሚስሌኒየስ ፕሮቪዥን ዘእተናዮ ነይሩ። ንሱ ኸ ብጣዕሚ ኣድላይ እዩ። ካብ 59 ክሳዕ 70 ዘለዋ ንሰን ናተን ኮሚሽነር፣ ኤሌክትሮ ኮሚሽነር፣ ሂውማን ራይትስ ኮሚሽነር፣ ፒስ ኤንድ ሪኮንሲሊየሽን፣ ትራንዚሽናል ጃስቲስ ኮሚሽነር፣ ኮሚሽነር ኦፍ ዲሞቢላይዜሽን፣ ሪኤንትሪ፣ ሶሻል ሰርቪስስ ሜምበርስ፣ ኣንቲ ኮራፕሽን፣ ብራይበሪ ኮሚሽነር፣ ኤሪትሪያን ሪፊውጂ ሪፓትሪየሽን፣ ሪኢንትግሬሽን ኮሚሽነር፣ ጀነራል ኦዲተር፣ ናሽናል ባንክ፣ ፓብሊክ ሰርቪስ ኣድሚኒስትሬሽን፣ እዚታት ኩሉ ተገይሩ ናይ መሬትን ላንድ ኦነርሺፕ፣ ናቹራል ሪሶርስ ማኔጅመንት ኮሚሽነር፣ ናሽናል ኮሚሽነር ፎር ናሽናል ኮንስቲቱሽን ኮሚሽነር፣ ኣብ መጨረሽታ ኣሜንድመንት ቱ ዘ ኮንስቲቱሽን ኣብ ናምበር 7 ኣሎ። እዚኣተን ፈሊጠ ዘንበብክወን። I hope I'm not trying to read the paper, but እዚኣተን ኣድለውቲ ብጣዕሚ ዘድልያ ነገር እየን። ኮሚሽነር እዚኣተን ንምንታይ፣ ስኒት ንብል ከለና፣ ሪኮንሲሊየሽን ክንብል ከለና፣ we need to have all the issues ዘሎ ኣውትስታንዲንግ ክንሓስበሉን ሎሚ ተዛሪብናሉ ተዳሊና ክንጸንሕ። We have to be ready at any moment. ንሕናስ we have a road map, we have a replacement ኢልና ተቐሪብና ክንጸንሕ ኣለና ዝብል ሓሳብ እዩ። Thank you. ኦኬ፣ ክቡራት ሰማዕትና፣ ናይ ሎሚ ምሸት ጋሻና ኣቶ ሰንጋል ገብረትንሳኤ ከምኡ እውን ዶክተር ሳልሕ ኑር ብዛዕባ ናይ ሃገር ጆናቲ ኣክል ክንኣቱ ኢና። ይኹን እምበር እዞም ሰባት እዚኦም ነዊሕ ግዜ መጽናዕቲ ወሲዶም ነይሮም። ነቲ መጽናዕቶም ከዓ ሕጂ ብኩሉ ኢን ዲቴይል ዘይኮነ ሓደ ሓደ ካብቲ መጽናዕቲ እንታይ ክመስል ከም ዘሎ ይገልጹልና ኣለዉ። ቀጺልና ናብዚኣ ባዕሎም ዘልዓልዋ እያ፣ እዛ ናይ 52 ትብል ኣየነይተን እያ ጽብቕቲ ኣየነይቲ እያ ሕማቕ ቁሩብ ከብርሁልና ክፍትኑ እዮም ድሕሪ ዕረፍቲ። ሕጂ ግን 88.1 CKDU ቮይስ ኦፍ ኤሪትሪያ፣ ሕቶን ርእይቶን ዕድል ንህብ። ሰላም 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 ዓቢ ገረብ ሰላም ሰላም ሓርበኛዊ ሰላም ሰላም ሓርበኛዊት ሰላም ሰላም ደቂ ፍቕሪ ሰላም ምስጋና ንዓኹም ፍስሓ። ሰላም፣ ኣብ ላይን ዘለኻ መን ክብል? ሰላም፣ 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 ናዝ። ሄይ፣ ዶክተር። ፕሮፌሰር፣ ከመይ? ፕሮፌሰር፣ ዶክተር፣ ብዙሕ ሰብ ይደልየካ፣ ዋላ ክንረኽበካ ኣይከኣልናን። ብዙሓት ምሁራት እውን ይደልዩኻ ኣለዉ። ተደዊልካለይ ክሕብረካ። ኣነ ወደይ መን ኮይነ እየ ንዓይ ዝደልዩኒ? እዋእ። መማህርትኻ ዝነበሩ፣ ምሁር፣ ናትካ ተምሃሮ ዝነበሩ ሳውዝ ኣፍሪቃ፣ ናትካ ተምሃሮ ዝነበሩ ኣብ ኣስመራ፣ ደሃይካ ክፈልጡ ደልዩ ኣለዉ። ሓንሳእ እሞ ጽንሓኒ። ኦኬ፣ ኣብ ላይን ሕጂ ዘእተኹኻ መን ኢኻ? ዓምር ካብ ኣውስትራልያ፣ ዓምር ይበሃል። ዓምር፣ ንመንኩም ክዕምጽ እየ? ዶክተር ጸኒሕ ዶ? ሰብ ዝበዓል ነዊሕ ምናልባት ግዜ ኮንሱም ኸውን ከይከውን። ኦኬ፣ ኣሚር፣ ጎ ሄድ ካብ ኣውስትራልያ። ኦኬ፣ ኣብ ላይን ኣለኹ፣ ኣትየ ኣለኹ። እወ፣ እወ። ኦኬ፣ ኦኬ፣ ሰላም፣ የቐንየለይ ናዝ የማነ፣ ትገብሮ ዘለኻ ጻዕሪ ኩሉ ግዜ ንከታተሎ ኢና። Thank you. Thank you፣ ሰንጋል፣ ዶክተር ሰላሕ። ሓንቲ ሕቶ ነይራትኒ፣ ቅድሚ ናይ ኣብ 2011 ኣብ ኣዋሳ እውን ትገብረ ነይሩ፣ ትራንዚሽናል ዝበሃል መሰጋገሪ። ንሱ ኸ ኣብ ግምት ኣቲኹሞ ዲኹም ኣይኣቲኹሞን? ካልኣይ ነገር፣ እቲ ቅዋም ኣይኮነን፣ እዚ መሰጋገሪ ከም ምዃኑ ግለጽዋ ጸቢቕኩም። ምኽንያቱ እቲ ቅዋም ህዝቢ እዩ ዝመርጾ፣ ሪፈረንደም ኮይኑ ስርዓት ኣይትቦ ተኻይዱ፣ እዛ ክትበርህ ኣለዋ። Exactly. ምኽንያቱ እዚ ሪፈረንደም ኣይኮነን፣ መሰጋገሪ፣ ምኽንያቱ ቫክዩም ንኸይርከብ ስርዓት ምስ ከደ፣ ሕጂ ከምዚ ናይ ሱዳን ንኣብነት፣ ከም ዶክተር ሰላሕ ዝበሎ መሰጋገሪ ከድልዮም እዩ። ንሕና ተዳሊና ክንጸንሕ ኣለና ማለት እዩ ብሓጺሩ። የቐንየለይ። ኦኬ፣ thank you. Thank you, thank you. ሰንጋል ወይ ሳልሕ ትምልስሉ ዶ? እወ፣ መጀመርያ ንሕቶ ተረዲኣትኩም ድያ? ኦኬ፣ ዓምር፣ ዓምር ሓደ ካብቲ ኣባላት ናይ መጽናዕቲ ግሩፕ እዩ ካብ ኣውስትራልያ፣ ኣብቲ ናይ ሂውማን ራይትስ ግሩፕ ነይሩ። So just to recognize him. Thank you, ዓምር, for all the work you did. Thank you ክብለካ መጀመርያ፣ ዓምር ሓወይ። Yes, ዓምር was one of the papers፣ ሓደ ካብቲ ወረቓቕቲ ነይሩ፣ ከምቲ ሰንጋል ዝብሎ ዝነበረ። መጺኡና ኣብቲ መጽናዕቲ፣ we read it through, and one of the papers we evaluated. Okay. So thank you. እታ ሕቶ ኣብ ኮንሲደር ኣእቲኹሞ ዲኹም እቲ ኣብ ኣዋሳ ዝተገብረ እዩ ዝብል ዘሎ? እወ፣ Yes፣ እወ። እወ፣ እወ። እታ ወረቐት ኣንቢብናዮ ኢና፣ ተማሂርናሉ ኢና፣ ተጠቒምናሉ ኢና። ኦኬ። ፕሮፌሰር፣ go ahead። ፕሮፌሰር፣ ወጺኻ ዲኻ? ያ፣ ያ፣ ኣለኹ። ሶሪ። እሞ ናባኻ፣ go ahead። ኦኬ። ከመይ ውዒልኩም ሰለስቲኹም? ሰንጋል፣ ዶክተር፣ ሓውና ኸዓ፣ ዓርክና፣ ናዝ። እዚ ሕጂ ትገብርዎ ዘለኹም ብጣዕሚ ጽቡቕ እዩ። ማለት ኣትሊስት ናይ ሓባራዊ መረዳእታ ኣፈናዊ ጽሑፍ ጌርኩም ኣለኹም። እዚ ጽሑፍ እዚ፣ ኦፍ ኮርስ፣ ናይ ብዙሓት ኣስተዋጽኦ ተገይሩሉ ክምዕብል እዩ። ሓደ ካብቲ ኣብ ኣኼባ ንጁላይ 6 ድዩ፣ 3 ድዩ፣ ደሓን ብጁላይ ዝግበር እውን ሓደ ካብኡ እዩ። እንተኾነ ግን እንታይ ምገበርኩ፣ እንታይ ሬኮመንድ ምገበርኩ መሲሉኩም? ዌብሳይት እንተዝኽፈት ቀሊል እዩ። ዌብሳይት ክኽፈት እሞ እቲ መርሓ መንገዲ ወይ ሮድ ማፕ ጌርኩሞ ዘለኹም ሲ ኣብቲ ዌብሳይት ንኹሉ ህዝቢ ግሉጽ ብዝኾነ መንገዲ እቲ ድራፍት ኣብኡ ፖስት ክኸውን ኣለዎ። ፖስት እንተኾይኑ ብኡ ኢዚሊ ብዙሕ ሰብ ክርእዮ እዩ፣ ሓሳቡ እውን ከወፍየሉ እዩ። ዋላ ናይ ሓሳብ ሳንዱቕ እውን ክትገብሩ ትኽእሉ ኢኹም። ኤሌክትሮኒካል ሎሚ ሽግር የለን። እዚኣ ሓንቲ ምበልኩ። ምኽንያቱ እቲ ኮሚኒኬሽን እዩ እቲ ነቲ ሰብ ክስታይ ዘድልዮ። ምኽንያቱ ኮሚኒኬሽን እንተዘየሎ ኮነ ኢልካ እንተ ደኣ ከምቲ ሕጂ እዚ ስርዓት ኣብ ኤሪትራ ዘሎ ዝገብሮ ዘሎ እቲ ምዕጻው ነቲ ህዝቢ ኣደንቂርካ፣ ጥራይ ካብ ሓደ ምንጪ እቲ ትእዛዝ ክመጽእ ቁሩብ ኣብዚኣ ግዜ ክወስድ እየ፣ ናብ ይቕሬታ ሓደ 5 ደቂቕ። እሱ ንሱ እዩ። ሓበሬታ እንተ ደኣ ዘይሒዙ እቲ ህዝቢ እንተ ደኣ ብግልጺ ዘይተገይሩሉ፣ እቲ ብዙሕ ሰብሲ ኣብቲ ኣኼባ ዝኸይድ ዝተወሰነ ሰብ እዩ፣ ፍሉጥ እዩ። ምኽንያቱ ብብዙሕ ምኽንያት። ስለዚ ኣነ እዚኣ ምበልኩ ቀዳመይቲ። ካልኣይቲ ከዓ ኣብ ወረቐት፣ እዚ ኣፈናዊ ወረቐት ብጣዕሚ ፅቡቕ እዩ። ምክንያቱ ሓሳብ ይእርንብ ኣሎ ማለት እዩ፣ እቲ ክግበር ዝግብኦ። ኣነ ናይ ስትራቴጂ መምህር ስለ ዝኾንኩ ኣብቲ ናይ ስትራቴጂክ ማኔጅመንት ወይ ስትራቴጂ ክንምህር ከለና ንኽተሎ ነገር ኣሎ። ሕጂ ካብቲ ንኽተሎ እንታይ እዩ? ኦኬ፣ ቪዥን፣ ራእይ፣ ሚሽን፣ እንታይ ተልእኾ፣ ስትራቴጂክ ኦብጀክቲቭ ወይ ከዓ ስትራቴጂካዊ እንታይ ከም ንብሎ ኢና፣ ዓላማ ወዘተ ንገብረሉ እሞ ዳሕራይ ፎርሙሌት ንገብር ማለት እዩ። ስትራቴጂ ሃገር ይኹን ዋላ ካምፓኒ ይኹን ዳሕራይ ዝያዳ ንደፍኣሉ ኣብቲ ኢምፕሊመንቴሽን፣ ኢምፕሊመንቴሽን ማለት ኣብ ተግባር። እዚ ተግባር ከዓ ቀሊል ኣይኮነን። ዓቕሚ ከድሊ እዩ፣ ጸጋ ከድሊ እዩ፣ ክእለት ከድሊ እዩ። ከምዚ ሕጂ ዶክተር ዝበሎ፣ ሰንጋል ዝበሎ ኢንስቲቱሽናል ካፓሲቲ የድሊ እዩ። ኣነ ዝከረኒ 1994 ኣስመራ ዩኒቨርሲቲ ዝነበርኩሉ ግዜ ተፀዊዕና ከድና። ዌል፣ ሕጂ ክዝክሮ ጅግና ተጋዳላይ ሃይለ ወልደምፅአ ድሩዕ ይፀዊዕና። ናይቲ ኢኮኖሚክ ፕላኒንግ ሓላፊ ነይሩ። ናይ ብሓቂ ሽዑ ስጋ ኣብዚ እሙራይ ኣሎ፣ ዘውር ዘውር ሽዑ ዝዛረበና ዝነበረ እንታይ ዓይነት ክእለት ዘለዎም ሰባት ኢና ኢና ንሕዝን። ኤኒወይ ድሓን ይግደፎ። ሕጂ ሽዑ እንታይ ኢሉና? እንሀለ እዚ ወረቐት እዚ ካብ ነፍሲ ወከፍ ሚኒስትሪ መፂ፣ ምናልባት ሰንጋል ዝክሮ ኢኻ ነርካ፣ ከማን መፂኻ ነርካ። ኣነ ነይረ እዩ ተፀዊዐ ከይደ ካብ ዩኒቨርሲቲ፣ ሓደ ሓሙሽተ ሰብ ተፀዊዕና ከይድና። ኣነ፣ ፕሮፌሰር ኣስመሮም ለገሰ፣ እዚ ሕጂ ዓበድበድ ዝብል ዘሎ ኣረጊት ሰብኣይ፣ ዶክተር ወልደኣብ ይስሃቅ፣ ክልተ ከዓ ካልኦት፣ እቲ ዲን ዝነበረ ናይ ቢዝነስ ኢኮኖሚክስ፣ ኣነን ሓደ ናይ ዲፓርትመንት ቸር። ንሕና ኢና ከነማኽር ተባሂሉ። ምክንያቱ ናይ 15 ዓመት ስትራቴጂክ ፕላን ክወፅእ ደልዩሲ ከም ነፍሲ ወከፍ ሚኒስትርታት ይኹና ዋላ እቶም ሳይት ኣዳልዋ ተባሂለን ንሕና ተፀሚቕና ተኣኪብና። ኩሎም ሰበ ስልጣን ነይሮም፣ እቶም ካብ ዝተወከሉ ሚኒስተራት ከዓ ነይሮም ኤቭሪዌር። ንሕና ከዓ ተፀዊዕና። ስለዚ ኣነ ኣብኡ ብምንባረይ ብጣዕሚ ዕድለኛ እየ። ብዙሕ ነገር ተማሂረ። ኣርባዕተ ለይቲ ሙሉእ ሰሪሕና ማለት እዩ። እዚ እንታይ ኢሉና ጅግና ተጋዳላይ ሃይለ? ሕራይ እዚ ኢና ኣለና፣ ግን ረኣይዎ፣ ኢቫሉዌት ንግበሮ እሞ እቲ ተግባራት ናቱስ እንታይ ሪሶርስስ ኤንድ ካፓቢሊቲ ወይ ዓቕምን ጸጋን የድልየና፣ ንዑ ከም እንታይ ንዳርወሉ፣ ከመይ ጌርና ንጥርንፎ፣ እንታይ ዓይነት ኢንስቲቱሽናል ካፓሲቲ ወይ ትካላዊ ዓቕሚ የድልየና? እዚአን እዩ ሓቲቱ። ስጋብ ሕጂ ዝከራኒ እየን እተን ዝሓተተ። ሕጂ ንሕና ተዛሪብና፣ ኦፍኮርስ ናይ ኣግሪካልቸር፣ ናይ ሕርሻ መፅዩ፣ ናይ ኢንዱስትሪ መፅዩ፣ ናይ ገለ መፅዩ፣ ኩሎም መፅዮም። ኣቶ ዕቁበ ብርሃ ነይሩ ሽዑ ዝከረኒ። ስለዚ እዚኣ ኣብ ቦታ ኣላ። እቲ ትግባረ እዩ ዝያዳ። ምናልባት ብፍላይ ሰንጋል ትዝክሮ ትኸውን ኢኻ፣ ሕጂ ክዛረቦ ኣለኒ። ካብ መጀመርያ ብ1991 92 ግዜ እዚ ኣብ ስልጣን ዘሎ ሰብኣይ ዝገበሮ እንታይ እንተልና፣ ቀልጢፉ ኣብቲ ኢንቴሊጀንስ፣ ኣብቲ ኢኮኖሚ፣ ኣብቲ ውደባ ነዚአን ብላዕለዋይ ኢድ ክውንነን ኣለኒ ኢሉ በአን ተንቀሳቒሱ ሰሪሑ። ንሰን እንተ ዓጢጡ ሒዝወን ነቲ ሰብ ነቲ ህዝቢ ብቁጠባ ክሕዞ እዩ፣ ድላዩ ክእዝዝ፣ ነቲ ኢንቴሊጀንስ እውን ክሕዞ እዩ፣ በታ ሓንቲ ከዓ ፖለቲካን ውደባን ከዓ ክሕዞ እዩ። እዚአን እየን እተን ሓይሊ። በዚአን ገይሩ እዩ ስጋብ ሕጂ እዚ ኩሉ ዝፃወተልና ዘሎ ማለት እዩ። ሕጂ እቲ ይኣክል ዝብል ሕጂ ይፈልጡ እዮም ንሳቶም ከዓ። እንታይ መስለካ፣ ንሓደ ክትስዕሮ ኣብ ስትራቴጂ ትምህርትና ክትስዕሮ ተደሊኻሲ በቲ ናቱ ዊክነስ ዘይኮነ ክትመፅእ ዘለካ፣ በቲ ናቱ ስትሬንግዝ ኢኻ ትመፅእ። በቲ ዓቕሚ፣ ፍጡር ዓቕሚ ናቱ ንዑ ኢኻ ትወቕዖ። ንዑ ምስ ወቓዕኻዮ፣ ንዑ ኢንተርፌር ምስ ገበርካ ሽዑ እዩ ዝዳኸም። ኣብኡ እዩ ክስራሕ ዘለዎ። ኣብቲ እንታይ እዩ ነዚ ስርዓት እዚ ጠጠው ኣቢልዎ ዘሎ እንታይ እዩ? ኣብኡ ፐነትሬት ክንገብር ክንክእል ኣለና። ንዕኡ ክንገብር ከዓ ዓቕሚ የድሊ። ዓቕሚ ከዓ ካብ ሓፋሽ ህዝቢ ዝሰኣን ዓቕሚ የለን። ስለዚ ንውዳቤ ኣብቲ ናይ ተግባራዊ ተግባር ንምብፃሕ ውዳቤ የድልየና። እቲ ውዳቤ ብኸመይ ንዝብል ንሱ ክንሰርሓሉ ብዕቱብ ይግባኣና። እዛ ዝበልኩ ዓንተወይ ግን ዲሰሚኔሽን ኦፍ ኢንፎርሜሽን ወይ ከዓ ናይ ሓበሬታ ምፍላጥ። እዞም፣ ይቕሬታ ግበሩለይ፣ ኣብዚኣ ቁሩብ ክጠቅስ፣ ኣነ ይከታተል እየ እዚ ናይ ኢትዮጵያ ፖለቲክስ እውን ይሪኦ እየ። ምክንያቱ ኣብቲ ስትራቴጂ ትምህርቲ ናትና እቲ ናትካ ተወዳዳሪ ወይ ጸላኢ እንተ ደኣ ጽቡቅ ጌርካ ናቱ ስትራቴጂ ዘየጽኒዕካ ክትዕወት ኣይትኽእልን ኢኻ ዝብል ኣሎ ብኩሉ ነገር። ብውግእ ድዩ ማለት ብኩናት ድዩ ብኢኮኖሚ ብኩሉ ነገር። እዚኣ እታ ትምህርትና። ስለዚ ይከታተል እየ። ሕጂ እዚኦም፣ ንእሽተይ ክጠቅሳ እዚኣ ኣይተሓዙለይ። እዞም ተጋሩ ትግራይ ቀልጢፎም እንታይ እዮም ገይሮም? ኣቐዲሞም ፈሊጦም እዚ ነገር እዚ ሕጂ ብ2 ዓመት 3 ዓመት ናቶም ማልታ ዝኾነ ኦልተርናቲቭ እዮም ኣዳልዮም ጸኒሖም። ሕጂ ምስ ኣዳለዉ እንታይ ገይሮም? ነገራት ኣብ ኢትዮጵያ ምስ ረኣዩ ቀልጢፎም ኦርጋናይዝድ ገይሮም 500 ዝኾኑ ምሁራት ኣሎ ኢሎም ጸዊዖም ስትራቴጂክ ፕላን ኣውፂኦም። በብሴክተሩ፣ በብትካሉ፣ ጽላት ብጽላት ኣቕሪቦም ኣርባዕተ ሓሙሽተ ዝኾኑ ቮሊዩም ሰነዳት ኣቕሪቦም። እቲ ምትግባር ናይ ሰነድ ከዓ ናይቲ ዝተቐርበ ሓሳብ ማለት እዩ። ንሱ ከዓ ኢንስቲቱሽናል ኮሚቲስ ኣብ ትግባረ ናቱ ዝነጥፋ ኣቋቒሞም። ሕጂ ኣነ ከምኡ ንግበር፣ ምክንያቱ ትካላዊ ሓይሊ እዩ ንሱ ወይ መንግስቲ ንበሉ። ግን ንሕና ከዓ፣ ብልሓት ጌርና ነቲ ነውርዶ ናብቲ ህዝቢ፣ እቲ ህዝቢ ዝጥርነፈሉ መንገዲ ንድለ። እንታይ እዩ ዝጥርነፍ እቲ ህዝቢ እንተኢልና ፖለቲካዊ ውደባ ጥራይ ኣይንርኣይ። ሓፋሽ ውደባ ኣሎ፣ ሃይማኖታዊ ውደባ ኣሎ፣ ብዙሕ ውደባታት ስለ ዝኣቡ ኢልና ነእቱ እሞ እዚኣ ምክንያቱ እዛ ሕጂ ይኣክል፣ ይኣክል፣ ይኣክል ንብላ ዘለና ይፅበ እዩ ዘሎ እቲ ስርዓት። ሓቂቃ ክትጠፍእ ከም ታምር። ኣይትጠፍእን እያ፣ ሳግዲ ይብልካን። ዝፅበ ኣሎ። ኤኒዌይ፣ ምክንያቱ ኩሉ ሓደ ከምቲ ዓንተ ወይ ዝበልክዎ በቲ ናቱ፣ ብርትዕ እንተዘይመፂኻ ንዕኡ እንተ ደኣ ዘየድኪምካዮ ሲ የሸግር እዩ። ሕጂ ከዓ ንሕና ከዓ ንሱ እዩ ክንገብር ዘለና። ዳሕራይ ወላ ዝዛረብ ወዲእ ኣለኹ። ዘረባ ከይንወሓድ። ኦኬ፣ ቀንዲ እታ ሓንቲ ኣቶ ኪርካላ ዘለኻ ናይ ኮሚኒኬሽን፣ መንበር ዳኒፈስቶ ናይ ገዛ ርእስኹም ዌብሳይት ጌርኩም ትኽእሉ ረቂቕ ኣብ ህዝቢ ተተቐሪብኩሞ ህዝቢ ተዛሪቡ ዝምላእ ምልእ ዝንከይ ንኪ ጽቡቕ ነይሩ ይብል ኣሎ። ኣብዚ ኣዳሊኹሞ ዲኹም ብኸምኡ? ጽቡቕ። እቲ ስራሕ፣ ነዊሕ ግዜ ወሲዱልና ካብ ዝገመትናዮ ወፂኢ ንላዕሊ፣ ምክንያቱ ብዙሕ እዩ ስራሕ። ዘይፋለጥ ዝነበርና፣ ኣብ ዝተፈላለየ ውድባት ዝነበርና፣ ዝተፈላለየ ባክግራውንድ ዘለና፣ ኣብ ሓደ ኣብ ጠረጴዛ እሞ ከዓኒ ካብ ፕሌን ፔፐር፣ ካብ ጻዕዳ ገጽ ይጀምር። ምክንያቱ፣ ከይንዋጠር ኢልና፣ ሰርሖ እዚ ዓይነት ኣገባብ ነዊሕ ግዜ ክወስደልካ ከም ዝኽእል፣ ርዱእ ስለ ዝነበረ፣ ነዊሕ ግዜ እዚ ግን ንባዕሉ ከዓኒ ዓቢ፣ ዓቢ፣ ዓቢ ብልጫ ነይርዎ። ዝተፈላለየ ኣረዳድኣን፣ ባክግራውንድን ዘለና፣ ሓቢርና ከዓኒ፣ ንሓደ ነገር ሓሲብና ክንወፅእ ምኽኣልና ከዓኒ፣ ዳርጋ ተኣምር እዩ፣ ተኣምር እዩ ኢልካ ክትገልፆ ትኽእል ኢኻ። ኣብ ዝሓለፈ 70 ዓመት ተመክሮ ናይ ፖለቲካዊ፣ ባህሊ ናይ ህዝቢ ኤርትራ ዳርጋ ተራእዩ ዘይፈልጥ፣ ኢልካ እንተገለጽካዮ እውን ምግናን ኮይኑ ኣይስምዓኒ። እንታይ ክብል ዝፍትን ዘለኹ፣ እታ መወዳእታ ናብታ ናይ ኮሚኒኬሽን ዝበላ ናይ ዶክተር እንድያ ሓቁ እዩ። ነዊሕ ግዜ ወሲዶምና፣ ሕጂ ምስ ወዳእና ግን ናብኡ ንኣቱ ኣለና። ስለዚ፣ እንታይ ኢና ጌርና? ኣብቲ ኮሚኒኬሽን ዝብል ስትራቴጂ ናቱ ኣውፂና እንዲና። ኣብቲ ስትራቴጂ እንታይ ኢና ጌርና? ቅድም ነቶም ክኢላታት ዝበሃሉ ከማና ኣብቲ መስርሕ ምሳና ዘይተሳተፉ ክሳዕ 100 ዝኣኽሉ ኣብ ዝተፈላለዩ ኩርናዓት ናይ ዓለም ዘለዉ ኤሪትራውያን፣ ዝተፈላለየ፣ ክእለትን ብቕዓትን ዘለዎም ንሶም እንደገና ክሓልፍዎ ኣለዎም። እቲ መስርሕ ናይ ክኢላታት መታን ተጻፊፉ ክንብል። ምኽንያቱ ንሕና ቁጽርና ውሑድ ኣይኮነን። ካብ ኩሉ ዝተኣኻኸብና ኢና። ግን ክምላእ ከኣ ኣለዎ። ምኽንያቱ ዋላ በተሓሳስባ፣ ንሕና፣ ዝተማልአ ኢና ንሰርሕ ኢልና ክንብገስ እውን የብልና። እዚ ኣተሓሳስባ እዚ፣ ግጉይ ስለ ዝኾነ። ስለዚ ልዕሊ 100 ዝኾኑ ክኢላታት ነዚ መስርሕ እዚ ክሓልፍዎ ኣለዎም ኢልና ኦርጋናይዝ ንገብሮም ኣለና። ዶክተር ዕድል እንተንገብር ንስኻ ካብቶም ዝግምግሙን፣ ዘዕምቑን ዘሀብትሙን፣ ኣካል ንኽትኸውን በዚ ኣጋጣሚ እዚ ንዕድመካ ኣለና። እታ ትድለ እንታይ እያ? ከማኻ ብውልቀ ሰብ፣ ኣይነተባብዕን ኢና። ምኽንያቱ ብውልቀ ሰብ ነቲ ሒዝዎ ዝጸንሐ ኣተሓሳስባ ጥራሕ እዩ ዝደግፍ። ካብ ዝሓለፈ ዝተምሃርናዮ እንታይ እዩ? ዝተፈላለዩ ሰባት ብጉጅለ ኮይኖም ክጥምትዎ ከለዉ ንሓደ ነገር ግን ብዝተፈላለየ ኩርናዕ ንኽትጥምቶ የሀብትመካ እዩ እሞ፣ ብናይ ሓባር ስራሕ፣ ከነተባብዕ ስለ ንደሊ፣ ዝተወሰኑ፣ ምሳኻ ክረዳድኡ ዝኽእሉ፣ ደቂ ኣንስትዮ፣ ደቂ ተባዕትዮ ካብ ኩሉ ዘለዎም ጌርካ ከም ኮሚቴ ጌርካ እንተ ደኣ ረኺብካና ንዓኻትኩም እውን እታ ሰነድ ክንሰደልኩም እሞ ንስኻትኩም እውን ኣካል ናይቲ ዘማዕብል ዘሎ ንኽትከውን በዚ ኣጋጣሚ እዚ ይዕድመካ። እዛ ዕድመ እዚኣ ግን ንዓኻ ጥራሕ ኣይኮነትን፣ ንኹሎም ክኢላታት ኢና፣ ኣብዚ ኣበርክቶ ክንገብር ንኽእል ኢና፣ ዝጎደለኩም እንተሎ ፈቲሽና ክንምልእ ንኽእል ኢና ትብሉ ኩልኹም ኤሪትራውያን ብዘይ ኣፈላላይ እዛ ዕድመ እዚኣ ነቕርበልኩም ኣለና። ኣብዛ ዕድመ እዚኣ፣ ኣብዛ መስርሕ እዚኣ ክሳተፍ ዝደሊ Eritrean Finnish Study Group ሓንቲ ቃል እያ፣ @gmail.com ኢሉ እንተ ደኣ ኣነ ግዱስ እየ፣ ንሕና ከምዚ ዝኣመሰልና ተኣኪብና ኣለና፣ ግዱሳት ኢና፣ ንሕና ውድብ ኢና፣ ነቲ ትገብርዎ ዘለኹም ርኢና፣ ክንግምግም ንደሊ ኢና ዝብሉ ንኩሉ ሰብ ክፉት እዩ እቲ ማዕጾና። ስለዚ ክደግማ እየ፣ Eritrean Finnish Study Group @gmail.com ኢልኩም ስደዱልና። ንሕና ከኣኒ እቲ ሰነዳት ክንሰደልኩም ኣካል ናይቲ ናይ ምምሕያሹን ናይ ምዕማቑን ናይ ምምዕባሉን ኣካል ንኽትኮኑ በዚ ኣጋጣሚ እዚ ዕድል ይህብ። እታ ካልኣይቲ ሕቶ ኸኣ ኣብቲ ውሽጢ ኮሚኒኬሽን ስትራቴጂ ዝተጠቐምናሉ፣ እዞም ሰባት እዚኣቶም ሕጂ ድሮ፣ ዳርጋ ናብ 80 በጺሕና ኣለና። 80 ዝኣኽሉ ሰባት ክኢላታት ኣብ ዝተፈላለየ ቦታታት፣ ኣብ ኤውሮጳ፣ ኣብ ኣሜሪካ፣ ኣብ ካናዳ፣ ኣብ ካልእ ቦታ እውን፣ ረኺብና ኣለና። ስለዚ፣ ልዕሊ 100 ከነብጽሖም እዩ እቲ ጻዕሪ ዝካየድ ዘሎ። ኣቐዲምና እቲ ሰነድ ንዕኦም ክንህብ ኢና ደሊና። ምኽንያቱ፣ እዞም ሰባት እዚኣቶም፣ ግዜኦም ወፍዮም፣ ኣበርክቶኦም ክህቡና ንደሊ ስለ ዘለና፣ ክብሪ ንዕኦም መታን ክኸውን፣ ናብ ህዝቢ ከይተዘርግሐ ከሎ ቅድም ኣብ ኢዶም ክበጽሕ ንዕኦም ከም ክብሪ ኮይኑ መታን ክስምዖም፣ ንዕኦም ኣብ ኢዶም ከይበጽሐ ናብ ህዝቢ ምዝርግሑ፣ ከም ጉድለት ኮይኑ ስለ ዝተሰምዓና፣ እዛ መስርሕ እዚኣ ሒዝናያ ኣለና። እዛ መስርሕ እዚኣ ምናልባት ክልተ ሰሙን ክትውድኣና ትኽእል ትኸውን። ኣብ ውሽጢ ክልተ ሰሙን ግን እቲ ንደልዮ ቁጽሪ፣ ኣማሊእና ኢልና ምስ ሓሰብና፣ እታ ሰነድ ንህዝቢ ፓብሊክ ክንገብራ ኢና። እዚ እቲ ካልኣይ ስትራቴጂና እዩ። ንናይ ጽሑፍ ሰነድ ዝምልከት ከመይ ጌርካ ትፍንዎ፣ ተኣኪቡ ኣሎ። ከነጻፍፎ ጸኒሕና፣ ንኣሽቱ፣ ናይ ምጽራይ ምጽፋፍ ስራሕ ነይርዎ። ተወዲኡ፣ ሕጂ ግን ድሮ ክንዝርግሖ ጀሚርና ኣለና። ነቶም፣ ክሕግዙና ክተሓባበሩና ዝደለዩ ክኢላታት። ማዕረ ማዕሪኡ ግን እንታይ ኢና ጌርና? ካብ ዝሓለፈ ክልተ ሰሙን፣ ሰለስተ ሰሙን፣ ህዝብና ካብ ኣብ ጽሑፍ ኣብ ምስማዕ እውን ዝያዳ የተኩር ስለ ዘሎ፣ ቀሪብና፣ ናብ ፓልቶክ ኬድና መግለጺ ክንህብ፣ እዚ እውን ኣካል ናቱ ማለት እዩ። ምስ ናዚ እውን ስለ ዝሓተተና ንሕና ፍቓደኛታት ኮይንና ህዝቢ፣ ብኣፍና እውን ክሰምዖ፣ ካብ ኣንብብ ኢልካ ጽሑፋት ክትህቦ፣ ሓፈሻዊ መግለጺ ክትህብ ክትደሊ ከለኻ እውን የበጋግሶ እዩ፣ ንኸንብብ የተባብዖ እዩ። ብጽሙቕ ዝበለ ክርድኦ እውን ዕድል ይረክብ እዩ ኢልና ከኣኒ እዚ ጀሚርናዮ ኣለና። ክቕጽል እዩ። ክሳዕ እታ ኮንፈረንስ ንገብራ ጁላይ 5ን 6ን ኣብ ኦክላንድ፣ እዚ ክቕጽል እዩ። እዚ ብትግርኛ ጥራሕ ንገብሮ ዘለና ዘይኮነ፣ ብቋንቋ ትግረ፣ መደብ ሒዝና ኣለና። ብቋንቋ ዓረብ፣ ኣብቲ ናይ ቋንቋ ዓረብ ሜድያታት ኣለዋ፣ ኣብኡ መደብ ሒዝና ኣለና። ስለዚ መደብ ሰሪሕና ንህዝቢ ብምሉኡ ክፈልጦ፣ ክዝተየሉ፣ ዋንነት ናይ ህዝቢ ስለ ዝኾነ፣ ህዝቢ ከዓ ንዕኡ ተረዲኡ ክሳተፍ፣ መደብ ሒዝና ኣለና። ስለዚ ዝጎደለና እንተሎ ትሕግዙና፣ እታ ትብላ ዘለኻ ግን ብጣዕሚ፣ ብጣዕሚ፣ ብጣዕሚ ኣገዳሲት ጉዳይ እያ። ኮሚኒኬሽን፣ ምኽንያቱ ንህዝቢ ንምሕያል፣ ደንበ ፍትሒ ንምሕያል፣ ኢልና ንገብሮ ዘለና ስለ ዝኾነ፣ ኣብ ኮሚኒኬሽን እንተ ደኣ ደኺምና፣ ዳርጋ ሰሪሕና ከም ዘይሰራሕና ስለ ዝኾነ፣ ይርድኣና እዩ። ዝጎደለና ከኣ ከምዚ ጌርኩም፣ ክትሕግዙና ዝያዳ፣ እተን ሓንቶይ ስለ ዝነበርካ ኩሉ ዝዝክረን እየ፣ ንስኻ ዝበልካየን ከይደግም፣ ኣጸቢቐ ዝከረኒ፣ ስለዚ በዚኤን ክሓልፈን፣ ከም መወዳእታ ገይረ ዘቐምጣ ግን እንታይ እዩ፣ እዚ ሰሪሕና ምስ ወዳእና፣ ብድሕሪኡ፣ ስትራቴጂክ ፕላን ኣብ ምድላው፣ ነቶም ዓበይቲ ማሕበራዊ ጸገማት ዝበሃሉ ከኣ፣ ናይ ፖሊሲ ፍሬምወርክ ናይ ምድላውን ናይ ክኢላታት ስራሕ እንደገና ክቕጽል ከም ዘለዎ ኣይንረስዕ። ስለዚ፣ ኣካል ናይ ቃልስና እዩ፣ ኣካል ናይቲ ንደልዮ ዘለና ለውጢ። ስለዚ፣ ሓደ ኢድና ነቲ ስርዓት፣ ንምልጋስ እንዳተቓለስና፣ በቲ ካልኣይ ኢድና ከዓ ዓቕምና ዘፍቀደልና ኣጣፊትና ክንፀንሕ። ሽዑ እቲ ለውጢ ምስ መፀ ንህዝቢ ዘሐይል ነቲ ለውጢ ቁኑዕ መስመሩ ንምሓዝ ዝድግፍ ተዳሊና ክንፀንሕ ኣገዳሲ ስለ ዝኾነ ዶክተር ካልኦት ክኢላታት እውን ናብዚ ዝቕፅል ድሕሪ ናይ ቤይ ኤርያ ኮንፈረንስ እቲ ተሪፉ ዘሎ ኣገዳሲ ዝበሃል ሓፈሻዊ ከዓ ዝኾነ ግን ኣገዳሲ ዝበሃል ሓቢርና ንክንሰርሕ ክንዳሎ ካብ ሎሚ ጀሚርና ከም ዘለና በዛ ኣጋጣሚ እዚ ከዘኻኽር ይፈቱ። የቐንየለይ። ሕቶ ከምኣ ነይራ መስለኒ ብዝተረዳእኳ እንታይ ዶክተር ሳልሕ ክትምላእ ኣለካ። Now, Okay, thank you. Thank you, ሰንዳል። Already ናት ሰዲደልካ ኣለኹ ቴክስት እዚኣ ኢሜል። ከምኡ ኸ ቴሌፎን እውን ተሰዲዶምና ብዋትስኣፕ እቲ ዶኩመንት ክንሰዶ ንኽእል ኢና። So there is that capacity and the link will be there. So ናት ናባኻ ሰዲደ ኣለኹ እዚኣ ኢሜል። Okay. So I don't have nothing to add. It's a good suggestion that doctor what you said. It's a good suggestion. ጽቡቕ። ዌብሳይት ነዳሉ ኣለና። ኣብኡ ከዓ ክንብፅሖም ምዃንና በዚ ኣጋጣሚ እዚ Yes. Yeah, ፌስቡክን ዌብሳይት ክልቲኡ። ሕጂ ኣብ ቤይ ኤርያ ኣብ ጁላይ ዲኻ ዝበልካ ሓቀይ? ሰንጋል? Yeah, ኣብ ጁላይ 5 ወይ ጁላይ 6 እየ። እዚ ዝግበር ዘሎ ኮንፈረንስ እንታይ ወርልድ ዋይድ ድዩ ኖርዝ ኣሜሪካን ድዩ እንታይ እዩ እቲ ኣኼባ ወይስ ናብ ቤይ ኤርያ በዓል ካሊፎርኒያ ጥራይ ዝምልከት እዩ?